ሞይቶም ተሪፎም እዮም። ናትና ኣምላኽ ግና የሱስ ክርስቶስ ጎይታ ጎይቶት ንጉስ ነገስታት ንዓለም ስዒሩ፣ ንሞት ስዒሩ፣ ንዲያብሎስ ስዒሩ ተንሲኡ ኣብ የማን ግርማ ኮይኑ ኣሎ። ተመሊሱ ድማ ክመጽእ ክወስደና እዩ። ንሓዋሩ ድማ ምስኡ እንታይ ክንከውን ኢና? ሃሌሉያ። ስለዚ ንስሓቕ፣ ፍሽኽ ንበል። ኢየሱስ ጎይታ እዩ። ኣውደ ዓመት እኳ ኢሎም መዓልቲ ናይ ኣውደ ዓመት መንፈስ እባ ይሃለወና ኣሕዋተይ። ሃሌሉያ፣ እግዚኣብሔር ይመስገን። ሕጂ ድማ መኣዲ፣ መንፈሳዊ መኣዲ ብሓውና ፓስተር ቴድሮስ ሃብተማርያም ጊላይ ክመጸልና እዩ። መንፈስ እግዚኣብሔር ምሳኻ ይኹን። ሃሌሉያ፣ የሱስ ጎይታ እዩ። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒኹም? ኩሉ ሰላም እዩ። እንኳዕ ብሰላም ብደሓን ናብ ቤት ኣምላኽ መጻና። ኩልና ዓበይቲ ንኣሽቱ፣ ካብ ርሑቕ ካብ ቀረባ፣ እግዚኣብሔር ይባርኩም። መዘምራን ከኣ እግዚኣብሔር ይባርኩም። እግዚኣብሔር ዘለኩም የብዝሓዮ። እስከ እግዚኣብሔር ይባርኩም ንበሎም። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር እቲ ዘለኩም የብዝሓዮ፣ ብመንፈሱ ድማ ከምዚ ክንዝምሮ ድወዓልና የቀጻጽልኩም። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ንበረኸት ምኽንያት ትኾንና ኣለኹም ሞኒ እግዚኣብሔር ይባርኩም። ሃሌሉያ። ስለዚ ሎማዓንቲ ከምዚ ድምፂ ክንሰምዖ ጸናሕና፣ ተሺ ሓወይ እውን ክብሎ ጸንሐ። ናይ ምንታይ መዓልቲ እዩ? ናይ ትንሳኤ መዓልቲ። የሱስ ተንሲኡ፣ እግዚኣብሔር ይመስገን። ብስራት ኪዱ ንገሩ ኢሎም ከዓ ደቅና ክዝምሩ ጸኒሖም። ስለዚ ንኣምላኽ ነመስግኖ፣ እግዚኣብሔር ይመስገን። እዛ መዓልቲ እዚኣ እኳ ክንቆጽር፣ እዛ መዓልቲ እዚኣ እኳ ክንሓስብ ምኽኣልና ሰናይ ነገር እዩ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። እስከ ኩልና እግዚኣብሔር ይመስገን ኣብ መንፈስ ጸሎት ኣቲና ክንጽሊ ኢና። ኣምላኽ ከኣ ብቓሉ ንኣምላኽ ከነመስግኖ ጸኒሕና። እግዚኣብሔር ይመስገን። ዕቤት ኣምላኽ ክንነግር ብመዝሙር በምልኾ ጸኒሕና። እግዚኣብሔር ይመስገን። ሕጂ ከኣ እስከ ናብ እግዚኣብሔር ሒዝና መጺና። ሕጂ ከኣ እግዚኣብሔር ቃሉ ከኣ ክህበና፣ ነፍሲ ወከፍና እግዚኣብሔር ይመስገን ብቓሉ ክዛረበና። ሃሌሉያ። መንፈስ ቅዱስ ክድግፈና ኣሕዋተይ፣ የእምሮና ሓሳብና ብመንፈስ ቅዱስ ክግዛእ፣ ንቓሉ ድሰምዕ፣ ንቓሉ ድእዘዝ፣ ንቓሉ እግዚኣብሔር ይመስገን ዘኽብር ልቢ ድማ እግዚኣብሔር መንፈስ ቅዱስ ሃሌሉያ ክህበና በዚ ግዜ እዚ። መንፈስ ቅዱስ ንግዜና ሰዓትና ዘበለ ኩሉ ንሱ ክቆጻጸሮ። ሃሌሉያ፣ ሃሌሉያ፣ ሃሌሉያ እግዚኣብሔር፣ ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ሳላቲ መወዳድርቲ ዘይብሉ ምሕረትካ ከምዚ ኢልና ነቲ ክቡር ስምካ ክንጽውዖ ክኢልና ኣለና እሞኒ ነመስግነካ ኣለና ጎይታ። ብሓቂ እተገብረልና ዓበ ነገር እዩ ተገይርልና እግዚኣብሔር። ነቲ እተገብረልና ኩሉ ግዜ ድማ ድዝክር ደስተውዕል እግዚኣብሔር ድሓስብ ህይወት ክህልወና ከዓ ክትረድኣና ጎይታ ንጽሊ ኣለና። ዋጋና ዋጋ ደም እዩ እግዚኣብሔር። ዋጋና ክርስቶስ የሱስ ኣብቲ መስቀል ዝኸፈሎ ክቡር ዝኾነ ዋጋ እዩ። ክቡር ዝኾነ ነገር እዩ እግዚኣብሔር። ስለዚ ነዚ ክቡር ነገር ከዓ ኣጽኒዕና ክንሕዞ እግዚኣብሔር ኣምላኸይ ክትረድኣና ክትድግፈና ንጽሊ። ናይ ቃልካ ሓይሊ ጎይታ ግለጸልና። ናይ ቃልካ መንፈስ እግዚኣብሔር ኣምላኽ ግለጸልና። እግዚኣብሔር ቃልካ ብሓቅን መንፈስን እግዚኣብሔር ኣብ መንጎና ይገለጽ። ነፍሲ ወከፍና ድማ ብሓቅን መንፈስን ንቃልካ ክንቅበሎ እግዚኣብሔር መንፈስ ቅዱስ ልባትና ንስኻ ሕረሶ ተቆጻጸሮ ንብል ኣለና። ግዜና ሰዓትና ኣእምሮና ሓሳብና ንስኻ ግዝኣዮ ጎይታ። ኩሉ እግዚኣብሔር ሓሰር ዘበለ እግዚኣብሔር ኣምላኽ ካብ ህይወትና ካብ ሓይሊ ቃልካ ካብ ህልውና መንፈስካ እተላዕለ እግዚኣብሔር ይለዓል ካብ ህይወትና፣ ይለዓል ካብ ህይወትና፣ ይለዓል ካብ ህይወትና፣ ይለዓል ካብ ህይወትና። ድኻም ይለዓል ካብ ህይወትና፣ ድኻም ይለዓል ካብ ህይወትና። በኢየሱስ ስም ናይ ድናሰ መንፈስ ናይ ድኻም መንፈስ ካብ መንጎና ይለዓል። ካብ ህልውና ሓይልኻ እተላዕለ እግዚኣብሔር ካብቲ ክርስቶስ የሱስ ዝተንሳእኻዮ ምትንሳእ እተላዕለ ብጎይታ ብኢየሱስ ስም እግዚኣብሔር ኣምላኸይ ዘጎብጥ ዘበለ ካብ መንጎና ይለዓል። በጌታ በኢየሱስ ክርስቶስ ሕያው ስም እተላዕለ ይኹን ንብል ኣለና በዚ መዓልቲ እዚ። ነፍሲ ወከፍና ግና እግዚኣብሔር ቅንዕ ክንብል ጎይታ ቅንዕ ዘብለና ሓይልኻ፣ ቅንዕ ዘብለና መንፈስካ፣ ቅንዕ ዘብለና ቃልካ እግዚኣብሔር ግለጸልና። ብጎይታ ብኢየሱስ ስም ኣባኻ ጎይታ እውከል። ኣሜን። ሃሌሉያ። እግዚኣብሔር ይመስገን። ቀዳማይ ቆሮንጦስ ኣብ ቀዳማይ ቆሮንጦስ ምዕራፍ 1 ካብ ቁጽሪ 18 ንድሕሪት ብሓባር ከነንብቦ ኢና። እግዚኣብሔር ይመስገን። ቀዳማይ ቆሮንጦስ ምዕራፍ 1 ካብ 18 ንድሕሪት ብሽም የሱስ ከንብቦ እየ። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ጠፍኡ ዕሽነት እዩ፣ ንዓና እንድሕን ግና ሓይሊ ኣምላኽ እዩ። ቃል መስቀል ነቶም ጠፍኡ ዕሽነት እዩ፣ ንዓና እንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዐንቀፊ ንኣህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ንሱ ነቶም ጽዉዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ። ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከኣ ድኻም ኣምላኽ ይብርትዕ። ኣሕዋተየ፣ ኣብቲ ጽዋዕኹሞ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዑን እንዳበለ ይቕጽል። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እታ ቀንዲ መልእኽተይ ኣብ 18ን 19ን ዘሎ ቃል መስቀል ነቶም ጠፍኡ ዕሽነት ንዓና እንድሕን ግና እንታይ እዩ? ሓይሊ ኣምላኽ እዩ። እስኪ ሓይሊ ኣምላኽ ንበል። ንዓና ነቶም ንድሕን ግና እንታይ እዩ? ሓይሊ ኣምላኽ እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ነቶም ጠፍኡ ዕሽነት እዩ፣ ንዓይን ንዓኻትኩም ግና ሓይሊ ኣምላኽ ንምድሓን እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ኣብዚ ጳውሎስ ዝዛረቦ ዘሎ እግዚኣብሔር ይመስገን ገለገለ ብዛዕባ እቶም ጠቢባን ብዛዕባ እቶም ምሁራት ጽሑፋት ንእሽተይ ክትንክፍ እንድሕር ኮይነ እግዚኣብሔር ይመስገን እዞም ጠቢባን ድብሎም ዘሎ ምናልባት እቶም ፍላስፋታት ኣብቲ እዋን ኣብቲ ግዜ እቲ ዝነበሩ እግዚኣብሔር ይመስገን ወይ ከዓ ኣብ ኣህዛብ ፍላስፋታት ዝነበሩ ኣብዛ ዓለም እዚኣ ፈላጣት ተባሂሎም ዝፍለጡ ዝነበሩ ተመራመርቲ ክኾኑ ይኽእሉ። እግዚኣብሔር ይመስገን ወይ ከዓ ናይ ግሪክ ተፈላሰፍቲ ክኾኑ ይኽእሉ እዮም። እግዚኣብሔር ይመስገን። እቶም ሓደ ከዓ ምሁራት ጽሑፋት ኢልዎም ኣሎ። ናይ ኣይሁድ መምሃራን ሕጊ እዚኣቶም ከዓ ክኾኑ ይኽእሉ እዮም። እግዚኣብሔር ይመስገን። ምኽንያቱ ንክልቲኣቶም ገሊጽዎም ስለ ዘሎ ማለት እዩ። ክብሪ ንጎይታ ይኹን። ስለዚ ክርስቶስ የሱስ ክመጽእ ከሎስ ንዓለም ዕሽነት እዩ ዝመስል ነይሩ እዩ ዝብሎም ዘሎ ማለት እዩ። በዘራርባ ሰብ፣ በተሓሳስባ ሰብ ዕሽነት እዩ ዝመስል። እግዚኣብሔር ይመስገን። ንዓና ነቶም ድሕን ግና ሓይሊ ኣምላኽ እዩ። ንዓና ነቶም ድሕን ግና ሓይሊ ኣምላኽ እተገልጸሉ ግዜ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ሃሌሉያ። ስለዚ ህይወትና እግዚኣብሔር ይመስገን ልክዕ ከምዚ እዚ ድምፂ ሲ ምሻሎ ንገሬና ሳገርሂና ክኸውን ይኽእል እዩ። ሰንቢድና ገለ ንኸውን ኢና። እቲ ድምፂ ክመፅእ ከሎ ብዛዕባ ጎይታ ክትንስእ ከሎ እግዚኣብሔር ይመስገን። ስለዚ ንሕና ኸማን ከምዚ ዝኾንና ኣብቲ ግዜ እቲ እተገልጸሉ ሓይሊ ኣምላኽ ደኣ ክሳዕ ክንደይ ንየሩሳሌምን ከባቢኣን እንታይ ገይርዋ ነይሩ? ኣናዊፅዋ ነይሩ። ክብሪ ንጎይታ ይኹን። እግዚኣብሔር ይመስገን። ስለዚ በተሓሳስባ ሰብ ቃል መስቀል ወይ ከዓ እቲ ኣብ መስቀል እተሰርሐ ስራሕ ዕሽነት እዩ ዝመስል። ብሓቂ ነቶም ብግሩህ ልቢ ንጎይታ እተቐበልዎ ግና ሓይሊ ኣምላኽ እተገልጸሉ ነገር እዩ እዩ ዝብል ዘሎ ጳውሎስ። ንኣይሁድ ዕሽነት ክኸውን ይኽእል እዩ፣ ነቶም ጠቢባን ዕሽነት ክኸውን ይኽእል እዩ፣ ነቶም ፍላስፋታት ዕሽነት ክኸውን ይኽእል እዩ፣ ነቶም ኣብታ ዓለም እቲኣ ዝነበሩ ኩላቶም ዕሽነት ክኸውን ይኽእል እዩ። ነቶም ብግርህና ተቐበልዎ ግና ቃል መስቀል ሓይሊ ኣምላኽ እተገልጸሉ ሓይሊ እዩ። እግዚኣብሔር ይመስገን፣ ክብርን ጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ንኹሎም ጠቢባን እዚ ነገር እዚ ዕሽነት ነይሩ፣ ንዓይን ንዓኻትኩም ግና ሓይሊ ኣምላኽ እዩ። እግዚኣብሔር ይባረኽ፣ ክብርን ጎይታ ይኹን። የሱስ ክርስቶስ ጎይታ እዩ። እስከ ወንጌል ማቴዎስ 27 ክንርኢና፣ ካብቲ ሓይሊ ኣምላኽ እተገልጸሉ፣ እቲ ናይ ትንሳኤ ሓይሊ ወይ ከዓ እቲ ኣብ መስቀል ጎይታ ክትንስእ ከሎ ዝኾነ ሓይሊ ኣምላኽ እተገልጸሉ ምግላጻት እዩ ኣብኡ ዝርዝር። ወንጌል ማቴዎስ ምዕራፍ 27 ካብ 45 ንድሕሪት። ካብ 3ይቲ ሰዓት ጀሚሩ ክሳዕ 9ይቲ ሰዓት ከኣ ብዘሎ ምድሪ ጸልመተ። ተራእዩ ዘይፈልጥ፣ ኮይኑ ዘይፈልጥ ክርስቶስ ክስቀል ከሎ ብዘላ ምድሪ እንታይ ኮነ ትብለና ኣሎ? ጸልመተት። ብ9ይቲ ሰዓት የሱስ "ኤሎሄ ኤሎሄ ላማ ሰበቕታኒ" ኢሉ ብዓቢ ድምፂ ጨርሐ። እግዚኣብሔር ይመስገን። "ኤሎሄ ኤሎሄ ላማ ሰበቕታኒ"፣ እዚ ድማ ናይ ኣራማይስጥ ቋንቋን ናይ ዕብራይስጥ ቋንቋን እተሓዋወሰ ክልቲኡ ማለት እዩ። ስለዚ "ኣምላኸይ ኣምላኸይ ንምንታይ ሓደካኒ?" ኢሉ ጎይታ ኣብ ካልእ ትርጉም ክንሪኦ ከለና። ካብቶም ኣብኡ ደው ዝበሉ ሰሚዖም፣ "እዝስ ንኤልያስ ይጽውዕ ኣሎ" በሉ። ሽዑ ሓደ ካባታቶም ጎዩ ሰፍነግ ኣምጺኡ መጺጽ መሊኡ ብዘንጊ ገይሩ ኣስተዮ። ካልኦት ድማ "ኤልያስ መጺኡ ዘድሕኖ እንተኾይኑሲ ክንርኢ ሕደግዎ" በሉ። የሱስ ከም ብሓድሽ ብዓቢ ድምፂ ጨርሐ፣ ነፍሱ ድማ ወጸት። እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። እዚ ሓይሊ ኣምላኽ እዩ። ኮይኑ ዘይፈልጥ ጎይታ ክትንስእ ከሎ ግና እግዚኣብሔር ይመስገን ካብቲ ሓይሊ ተላዕለሲ መጋረጃ ቤት መቕደስ እንታይ ኮነ ይብለና? ካብ ላዕሊ ክሳዕ ታሕቲ እግዚኣብሔር ይመስገን ተቐደ። እዚ ትንቢታዊ ዝኾነ ኣብ መንጎ ኣህዛብን ኣብ መንጎ ኣይሁድን ዝነበረ ኸልካሊ ቀጽሪ ከም ተሰብረ ጳውሎስ ኣብ ኤፌሶን ይነግረና እዩ። ስለዚ እቲ ምእታው ናብ ቅድስተ ቅዱሳን፣ እቲ ምእታው ናብ እግዚኣብሔር ሲ ብሓደ ሊቀ ካህን ጥራይ ደይኮነሲ እቶም ኩሎም ሊቀ ካህናት እንታይ ኣለዎም? ሞት ይኽልክሎም እዩ። ኣብ ዓመት ዓመት እውን ይቕየሩ እዮም። ግዜ ኣለዎም ዝቕየርዎ። ሓደ ዘይሓልፍ ሊቀ ካህን ግን ከም ዝመጽእ ደበስር ነገር እዩ። ወይ ከዓ ከልካሊ ዝነበረ ነገር ንህዛብ ብፍላይ ድማ ከልካሊ ዝነበረ ቀጽሪ እንታይ ከም ዝኾነ? ከም እተሰብረ። እግዚኣብሔር ይመስገን። ምድሓን ብክርስቶስ ከም ተኣወጀ፣ ምድሓን ብጎይታ ጥራይ ከም ዝኾነ፣ ክርስቶስ ኣብ መንጎ ኣይሁድን ኣህዛብን ከይፈላለየ ንሱ ሓደ ሓድሽ ሰብ ከም ዝፈጠረ፣ ንሱ ድማ ብክርስቶስ ብምእማን እቲ ኸልካሊ ዝነበረ ቀጽሪ ተኣልዩ ማለት እዩ። እግዚኣብሔር ይመስገን። ብፍላይ ኣብ ኢየሩሳሌም ኣብታ ቤት መቕደስ እንተሪእና ኣይሁድ ጥራይ ክሓልፍዎ ዝግብኦም፣ ኣህዛብ ክሓልፍዎ ዘይክእሉ ቦታ ነይሩ እዩ። ካብዚ ዝሓልፍ ዘበለ ሞት እዩ ዝፍረድ። ካብዚ ንድሕሪት ክሓልፍ ዝኽእል ኣህዛብ የለን። ኣህዛብ ቦታኹም ካብዚ ንድሕሪት እዩ። ኣይሁዳውያን ክና ንኣምላኽ ገዛእ ርእሶም ከም ዝቐረቡ ገይሮም ስለ ዝቖጽርዋ ኣይሁዳዊ ይሓልፍ፣ እቲ ኣህዛብ ግና ድኽልከለሉ ሓጹር ነይርዎ። እዚ ኸዓ ጎይታ ብሞቱን ትንሳኤኡን እንታይ ገይርዎ? ኣፍሪስዎ። ሓይሊ ኣምላኽ እዩ። እግዚኣብሔር ይመስገን። ክብርን ጎይታ ይኹን። እንሆ መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሒ ድማ ተጨዱ። ምድሪ ድማ ኣንቀጥቂጣ፣ ኣኻውሒ ድማ እንታይ ኮይኖም? ተጨዲዶም። ካብ ምንታይ? ካብቲ ሓይሊ እዩ። ተራ ነገር ኣይኮነን እዚ። እቲ ሓይሊ፣ እቲ ሓይሊ ናይ መስቀል እዩ። ነዚ ነገር እዚ እንታይ ዝገብሮ ዘሎ? ምድሪ ከይተረፈት ኣንቀጥቂጣ፣ ኣኻውሒ ከይተረፉ እንታይ ኮይኖም? ትርትር ኢሎም። ስለዚ ኢና እግዚኣብሔር ይመስገን ቃል ወንጌል ነቶም ጠፍኡ ዕሽነት ንዓና እንድሕን ግና ሓይሊ ኣምላኽ እዩ። ሓይሊ ኣምላኽ እተገልጸሉ እዩ። ተራ ነገር ኣይኮነን እዩ ዝብል ዘሎ። እዚ ጥራይ ኣይኮነን። መቃብራት እውን ተኸፍቱ። ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ፣ መቃብር ከዓ ተኸፍቱ። ብጣዕሚ ዝገርም ነገር እዩ፣ ዝገርም ሓይሊ ኣምላኽ እዩ ዝኸውን ዘሎ። መቃብር ተኸፍቱ። እግዚኣብሔር ይመስገን። ሞይቶም ዝነበሩ ከዓ እንታይ ክገብሩ ተሲኦም? ክገብሩ ጀሚሮም፣ ክትንስኡ ጀሚሮም። ድሕሪ ትንሳኤኡ ካብ መቃብር ወፂኦም ናብታ ቅድስቲ ከተማ ኣተው፣ ንብዙሓት ከዓ ተራእዩ። እቲ ሓለቓ ሚእቲ እቶም ንምሕላው የሱስ ምስኡ ዝነበሩን ከዓ ምንቅጥቃጥ ምድርን እቲ ዝኾነ ምስ ረኣዩ፣ "እዚ ብሓቂ ኣምላኽ እዩ" ኢሎም ኣዝዮም ፈርሁ። ኣብኡ ብዙሓት ኣንስቲ ርሕቕ ኢለን ይረኣዮ ነበራ። ንሳተን ንየሱስ ከገልግልኦ ካብ ገሊላ ዝሰዓብኦ እየን። ካባታተን ከዓ ማርያም በዓልቲ መግደላን ማርያም ኣደ ያዕቆብን ዮሴን ኣደ ደቂ ዘብዴዎስን ነበራ። እዚኣተን መሰኻኽር እየን ማለት እዩ። ነዚ ሓይሊ ኣምላኽ ነዚ ዝኸውን ዘሎ ብማዕዶ ዝሪኣ ዘለዋ፣ ብማዕዶ ከዓ ዝጥምታ ዘለዋ፣ ብማዕዶ ከዓ ድዕዘባ ዘለዋ፣ ናይ ብሓቂ እቲ ዝስዕብኦ ጎይታ እግዚኣብሔር ይመስገን ንሱ ክስቀል ከሎ እቲ ሓይሊ ኣምላኽ ኣብኡ ከም ዝነበረ ከም ተገልጸ መሰኻኽር እየን እዘን ኣንስቲ እዚኣተን። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ኣብዚ እንታይ ኢና ንርኢ እንድሕር ኢልና፣ ጎይታ ክመውትን ክትንስእን ከሎስ ክሳዕ ክንደይ ሓይሊ ኣምላኽ ከም ተገልጸ፣ ኮይኑ ዘይፈልጥ ኣብ ዓለም ከም ዝኾነ፣ ኮይኑ ዘይፈልጥ ኣብ የሩሳሌም ከም ዝኾነ፣ ኮይኑ ዘይፈልጥ ኣብ መንጎ ኣይሁድ ከም ዝኾነ፣ ኮይኑ ዘይፈልጥ እግዚኣብሔር ይመስገን ብዙሓት ክምስክርዎ ዝኽእሉ ሓቂ ኣብ መንጎ ሰባት ከም ተገልጸ፣ እዚ ድማ ሓይሊ ኣምላኽ እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ እዚ ነገር እዚ ንህዛብ ዕሽነት እዩ። እዚ ነገር እዚ ነቶም ናይቲ ዓለም እቲ ፈላጣ ዝነበሩ ዕሽነት እዩ። ንዓና ንድሕን ግና እንታይ እዩ? ሓይሊ ኣምላኽ ንምድሓን እዩ። ከድሕነና ዝኽእል ሓይሊ ኣምላኽ እዩ ተገሊጹ። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ህይወትናስ ብኸምኡ ኣይኮነትን፣ ቅልል ብዝበለ መንገዲ ኣይኮነትን ተረኺብዋ። እንታይ ደኣ ሓይሊ ኣምላኽ ብተገልጸሉ መንገዲ፣ ብዙሓት ከኣ ክምስክርዎ ብዝኽእሉ መንገዲ እግዚኣብሔር ይመስገን እተገልጸ ናይ ወንጌል ሓይሊ እዩ ዘለዋ። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ እዚ ሓይሊ እዚ ክግለጥ ከሎ ድማ እግዚኣብሔር ይመስገን እተሳዕረ ጸላኢ ኣሎ። እግዚኣብሔር ይባረኽ። ሓይሊ ኣምላኽ ክግለጥ ከሎ ሓይሊ ዘድሊ መቸስ ኣብ ሓደ እዋን ክትጥቀመሉ እዩ ዘድልየካ ሓደ ሓይሊ። እዚ ሓይሊ እዚ ተራ ሓይሊ ከም ዘይኮነ እግዚኣብሔር ይመስገን ሰይጣን ወይ ከዓ ሰይጣን ሲ ሓይሊ ረኺቡ ነይሩ፣ ዓቕሚ ረኺቡ ነይሩ። ኣዳም ሓጢኣት ወይ ከዓ ናብ ዓለም ሓጢኣት ምስ ሓለፈ ሲ ሰይጣን እንታይ ረኺቡ ነይሩ? ዓቕሚ ረኺቡ ነይሩ። ንሰብ ገዚእዎ ነይሩ፣ መሊኽዎ ነይሩ። እግዚኣብሔር ይመስገን። ነገር ግና የሱስ ክርስቶስ ብምትንስኡ ግና እዚ ሓይሊ እዚ ብምግላጹ ግና እቲ ሓይሊ ዲያብሎስ እንታይ ክኸውን ከሎ ንርኢ? ክሰዓር ከሎ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ሓደ ካብቲ ኣብ መስቀል እተሳዕረ ቀዳማይ ሞት እዩ። ሞት ዝበሃል እግዚኣብሔር ይመስገን፣ ሞት ዝበሃል ራእይ ዮሃንስ ምዕራፍ 8 እስከ ንርአ። ራእይ ዮሃንስ ምዕራፍ 1 ቁጥሪ 8 ሬታ። 18፣ ሶሪ፣ 8 ደይለ፣ 18 ክብል እየ፣ ቅሬታ። ራእይ ዮሃንስ ምዕራፍ 1 17ን 18ን ብሓደ እዩ ዘሎ። ምስ ርኤኽዎ ድማ ከም ምዉት ኮይነ ኣብ ኣእጋሩ ወደቅኩ። ንሱ የማነይቲ ኢዱ ኣንበረለይ ከምዚ እናበለ፣ ኣነ እቲ ቀዳማይን እቲ ዳሕራይን እቲ ህያውን እየ እሞ ኣይትፍራሕ። ሞይተ እውን ነበርኩ፣ እኖ ኸኣ ንዘለኣለም ህያው እየ፣ መርሖ ሞትን ሲኦልን ከኣ ኣለኒ። ሞይተ ነበርኩ፣ እኖ ኸኣ እንታይ እየ? ህያው እየ። ስለዚ ሞት ዝበሃል ሲ ኣበይ ተሳዒሩ እንድሕር ኢልና፣ ኣብቲ ቃል መስቀል፣ ኣብቲ ናይ መስቀል ውዕለት ሞት ዝበሃል ተሳዒሩ፣ ሓይሊ ከም ዘይብሉ ኣብ ጎይታ ተሳዒሩ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ሓደ ካብቲ ኣብ መስቀል ዝኾነ ሓይሊ ኣምላኽ እተገልጸሉ ነገር እንተሪእና፣ መን እዩ ተሳዒሩ እንድሕር ኢልና፣ ንዘመናት ሙሉእ ንሰባት ሒዙ ዝነበረ፣ ንዘመናት ሙሉእ መሊኹ ዝነበረ፣ ንዘመናት ሙሉእ ዓትዒቱ ዝነበረ፣ ንዘመናት ሙሉእ ሰብ ዋላ የእውዩ ጸዊዑ ክናገፈሉ ዘይክእል ዝነበረ ተታሒዙ ተኣሲሩሉ ዝነበረ ብሞት እዩ ነይሩ። ጎይታ ብምትንስኡ ግን እዚ ሓይሊ ሞት እዚ ክሰዓር ከሎ ንርኢ። እግዚኣብሔር ይመስገን። ስለዚ እዚ ድማ መን እዩ ዝገብሮ ዘሎ? እቲ ናይ መስቀል ሓይሊ፣ ሓይሊ ኣምላኽ እተገልጸሉ ሓይሊ እዩ ከምኡ ዝገብር ዘሎ ማለት እዩ። ስለዚ ኣብ መስቀል እተሳዕረ ሓደ መን እዩ እንድሕር ኢልና፣ ሞት፣ እቲ ጸላኢ ሰብ። እቲ ስጋዊ ሞት ኣሎ፣ ንቡር ነገር ኮይኑ እዚ። ነገር ግን እቲ መንፈሳዊ ሞት ዝበሃል ሰብሲ ብክርስቶስ የሱስ ናብ ኣምላኽ ዕርቂ ከም ዝረክብ፣ ብክርስቶስ ኣሚኑ ካብ ናይ ዘለኣለም ገሃነም ናብ ናይ ዘለኣለም ህይወት ከም ዝኣቱ፣ እቲ ሓይሊ ሞት ዝበሃልሲ ኣብቶም ብክርስቶስ የሱስ ዘለውሲ ከም ዘይዓዪ ኮይኑ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሃሌሉያ። ስለዚ ኣብ መስቀል እተሳዕረ ንሪኦ ዘለና ኣብዚ ወንጌል ማቴዎስ እውን እንተኾነ ሓይሊ ሞት እዩ። ንብዙሓት ዓትዒቱ ዝነበረ፣ ንብዙሓት ገዚኡ ዝነበረ፣ ብዙሓት ሞይቶም፣ ብዙሓት ፈላጣት፣ ብዙሓት ምሁራን፣ ብዙሓት ሃይማኖታውያን፣ ብዙሓት፣ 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 ብዙሕ ነገር ዘለዎም ኩሎም ግን ሞይቶም ተሪፎም። የሱስና ግን ሞይቱ ኣይተረፈን። የሱስና ግን ንሓይሊ ሞት ስዒሩ እንታይ ክገብር ከሎ፣ ክትንስእ ከሎ ንርኢ ማለት እዩ። ስለዚ ኣብ መስቀል እተሳዕረ ሓደ መን እዩ እንድሕር ኢልና፣ ጸላኢ ደቂ ኣዳም ወይ ከዓ ጸላኢ ደቂ ሰብ ዝነበረ ሞት። እግዚኣብሔር ይመስገን። ሓይሊ ሞት ተሳዒሩ። ኢየሱስ ክርስቶስ ጎይታ እዩ። ማቴዎስ ምዕራፍ 4 እውን እንተሪእና፣ ማቴዎስ ምዕራፍ 4 ሕጽር ብዝበለ መንገዲ ማለት እዩ። ምዕራፍ 4፣ 14፣ ካብ 12 ከንብቦ እየ። የሱስ ማእሰርቲ ዮሃንስ ሰሚዑ ናብ ገሊላ ድሕር በለ። ናዝሬት ሓዲጉ ድማ ኣብ ወሰን ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢ ኢሳያስ እተባህለ ክፍጸም ከምዚ ዝብል፣ ምድሪ ዛብሎንን ምድሪ ንፍታሌምን መንገዲ ባሕሪ ማዕዶ ዮርዳኖስ ገሊላ ኣህዛብ፣ ኣብ ጸልማት ዝነብር ህዝቢ ዓቢ ብርሃን ረኣየ። ኣብ ዓዲ ሞትን ድኒኣን ዝነብር ህዝቢ እንታይ ኮነሎም? ብርሃን ወጸሎም። እዚ ብርሃን ድህብ እዚ መን እዩ እንድሕር ኢልና፣ እግዚኣብሔር ይመስገን፣ ሓይሊ ትንሳኤ እዩ ብርሃን ንሰብ ድህቦ። ወይ ድማ እግዚኣብሔር ይመስገን፣ ካብ ሓይሊ ትንሳኤ እተላዕለ እቲ ሞት ዝበሃል ኣብ ሰብሲ ተገኒሑ ማለት እዩ። ሰብ መድሓኒ ረኺቡ፣ ሰብ ናይ ዘለኣለም ህይወት ክኣትወሉ ዝኽእል መንገዲ ዕድል ተፈጢሩሉ። እዚ ድማ መን እዩ ገይርዎ? እቲ ኣብ መስቀል እተሰቕለ ክርስቶስ ወይ ከዓ እቲ ሓይሊ መስቀል እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ሓደ ኣብ መስቀል ካብቶም ብዙሓት እተሳዕሩ ቀዳማይ ንርኢ ዘለና እንታይ እዩ? ሓይሊ ሞት ተሳዒሩ። ክብሪ ንኣምላኽ። ናይ ወንጌልና ሓይሊ እምበኣር ሓይሊ ሞት እዩ ዝስዕር። ወንጌል ቅድም ንኣይሁዳዊ ከምኡ ድማ ንጽርኣዊ ንዝኣምን ዘበለ ኩሉ እንታይ እዩ? ሓይሊ ኣምላኽ ንምድሓን እዩ። ዘድሕን ሓይሊ ኣለዎ፣ ዘናግፍ ሓይሊ ኣለዎ፣ ዝረትዕ ሓይሊ ኣለዎ። ናብ ህይወት ከሳግር ዝኽእል ሓይሊ ኣለዎ፣ ሓይሊ ወንጌል እዩ ዝብል ኣሎ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ሞት ተሳዒሩ፣ ብሞትን ትንሳኤን የሱስ ክርስቶስ ሓይሊ ሞት ተሳዒሩ። ስለዚ እኳ ደኣ ንሕና ምስክር ኢና መጺና ዘለና፣ ህይወት ዘለና፣ ህያዋን ጌርና እግዚኣብሔር። ብምንታይ እዩ እንድሕር ኢልና፣ በቲ ሓይሊ መስቀል ወይ ከዓ በቲ ክርስቶስ የሱስ ኣብ መስቀል ዝሞቶን ዝተንስኦን ኢና ደው ኢልና ዘለና። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ካልኣይ ድማ ጸላኢ ሰብ እተሳዕረ ድማ መን እዩ እንድሕር ኢልና፣ ዲያብሎስ ከዓ እንታይ ኮይኑ ተሳዒሩ? እግዚኣብሔር ይመስገን። ካብቲ ናይ መስቀል ሓይሊ እተላዕለ፣ ካብቲ ክርስቶስ የሱስ ሞትን ትንሳኤኡን እተላዕለ፣ እግዚኣብሔር ይመስገን፣ ዲያብሎስ ከዓ እንታይ ኮይኑ ተሳዒሩ? እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ዕብራውያን ምዕራፍ 2 ዕብራውያን ምዕራፍ 2 ከምዚ ይብለና፣ 14 ክሳብ 16። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን። እቶም ውሉድ ብደምን ስጋን ካብ ዝሓብሩ፣ እቶም ውሉድ ደምን ስጋን ዝለበሱ ካብ ኮኑ ይብለና ብሓድሽ ትርጉም። ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ እንታይ ክገብር? ምእንቲ ክስዕር። እግዚኣብሔር ይመስገን። ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ ብኡ እንታይ ገበሮም? ብኡ ሓበሮም። ማለት ስጋ ለቢሱ መፂሲ ንዲያብሎስ ስዒርዎ እዩ ዝብለና ዘሎ ማለት እዩ። ነቶም ደምን ስጋን ለቢሶም ዘለዉ ደቂ ኣዳምሲ ከምኦም መሲሉ ነቲ ሓይሊ ሞት ኣብ ኢድ ሒዙ ዝነበረ ንሱ ኸዓ ዲያብሎስ እዩ። ንዕኦም ብምሕባሩ ንዲያብሎስ ሰዓሮ እዩ ዝብለና። እግዚኣብሔር ይመስገን፣ ክብሪ ንኣምላኽ። ኩሉ ግዜ ዝዝክራ ኣብ ዓርቢ ስቕለት፣ ድሕሪ ዓርቢ ስቕለት ክርስቶስ ትንሳኤን ሙታን ዝበሃል ዘሎ ማለት እዩ። ባህቢ ሃይለ ወስልጣን ኣግኣዞ ለኣዳም፣ ነቲ ወዲ ኣዳምሲ ካብቲ ናይ ጸልማሲ ናብዚ ኣግዒዝዎ እኮ እዩ ዝብለና ዘሎ። እቶም ኣሕዋተይ ኣግኣዞ ተዘይተጋጌቶም ግእዝ ምናልባት ትፈልጡ ማለት እዩ። ከምኡ ትርጉማ ኣነ መቸስ። ክርስቶስ ትንሳኤን ሙታን ባህቢ ሃይለ ወስልጣን ኣግኣዞ ለኣዳም። ሓግዙኒ፣ ሓግዙኒ። ኣሰሮ ለሰይጣን፣ እዋ፣ እታ ቀንዲ። ኣሰሮ ለሰይጣን። ክብሪ ንኣምላኽ ይኹን። ንሰይጣን እንታይ ገይርዎ? እስር ኣቢልዎ። ጸላኢኻ ተሳዕረ፣ ጸላኢኻ ተኣሰረ እዩ። ጸላኢና እንታይ ድኾነ እዩ? እተኣስረ እዩ። እግዚኣብሔር ይመስገን፣ ክብሪ ንኣምላኽ። ሓይሊ ነይርዎ፣ ጉልበት ነይርዎ፣ ዓቕሚ ነይርዎ ንደቂ ሰብ ክገዝእ። ነገር ግን ብሞትን ትንሳኤን የሱስ ክርስቶስ ግና ንወዲ ኣዳም ኣግዒዙ ንዲያብሎስ ከኣ እንታይ ገይርዎ? እስር። ጸላኢ ስማዕ፣ እስር። ጸላኢ ተኣሲሩ እዩ። ጸላኢ ተኣሲሩ እዩ። ጸላኢ ተኣሲሩ እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ግን ትውግእ ኣሎ ዶ? ይፍትን ዶ? ወይ ይፍትን። ንግዚኡ ሓደ ጎኒ ዝብለና ቃል ኣምላኽ ይፍትን እዩ። ግን ኣብ ውሽጥና ኮይኑ ሓይሊ ሃልይዎ ኣይኮነን ግን ዝፍትን። እንታይ ደኣ እዩ? ብደገ ኮይኑ እዩ ዝዋግኣና፣ ብደገ ኮይኑ እዩ ዝቃወመና፣ ብደገ ኮይኑ እዩ ዝፍትን። እምበር ኣባና እንታይ የብሉን ሕጂ? ስልጣን የብሉን። ስልጣኑ ተሓዲጉ እዩ። እግዚኣብሔር ይመስገን፣ ክብሪ ንኣምላኽ። እዚ ድገበረ ድማ እቲ ሓይሊ ናይ መስቀል እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ እዩ ቃል ኣምላኽ፣ ቃል መስቀል ነቶም ጠፍኡ ዕሽነት፣ ንዓና እንድሕን ግና ሓይሊ ኣምላኽ ንምድሓን እዩ። ሓይሊ ኣምላኽ ካብ ሰይጣን እንታይ ገብረካ? ሓራ የውፅኣካ ማለት እዩ። መን ከማይ ኢሉ ንሰብ ገዚእዎ ዝነበረ፣ መን ከማይ ኢሉ ንሰብ ኣሲርዎ ዝነበረ፣ መን ከማይ ኢሉ ወዲ ሰብ ኣብ ፍርሓት ተኣሲሩ ዝነበረ፣ ጎይታ መፂኡ ግን እግዚኣብሔር ይመስገን፣ ሃሌሉያ፣ ኣናጊፍና። ንዲያብሎስ ከኣ እንታይ ገይርዎ? ኣሲርዎ። ሓደ መዓልቲ ድማ ናበይ ክኣስሮ እዩ እንደገና? ን1000 ዓመት ከኣ ክእሰር እዩ። ድሕሪኡ ከኣ ናይ ዘለኣለም ገሃነም ተዳልዩሉ ኣሎ። ሕጂ ግና ኣብ መስቀል እተሳዕረ ጸላኢ እዩ ዘለና ኣሕዋተይ። እግዚኣብሔር ይመስገን፣ ክብሪ ንኣምላኽ። ካልእ ኣብ ቆሎሴ ኩልና ንፈልጦ ቃል ኣምላኽ ኣሎ። ቆሎሴ ካልኣይ ምዕራፍ 14፣ ምናልባት 15። ኣብኡ እውን ከምዚ ይብለና። ነቶም ብሕጋጋት ዝቃወሙናን ዝበኣሱናን ዝነበሩ ብኢድ እተጻሕፈ ጽሕፈት ዕዳ ደምሲሱ ኸኣ ኣብ መስቀል እንታይ ገበሮ? ሸንኪሩ ካብ ማእኸል ኣርሓቖ። ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብኡ እናፈከረሎም ብግልጺ እንታይ ገበሮም? ብግልጺ ኣስተሓፈሮም። ብኡ እናፈከረሎም፣ ሓደ መዓልቲ ክንራኸብ ኢና፣ ከርእየካ እየ ስራሕኻ። ንሕጂ ገዲፈካ ኣለኹ፣ ኣጽዋርካ ግና ሒዘ ኣለኹ፣ ዓቕሚ የብልካን፣ ስልጣን የብልካን። ሓደ መዓልቲ ግና ሕር ሕራይ ገይረ እንታይ ክገብረካ እየ? ክቐጽዓካ እየ፣ ከእትወካ እየ። ኣጽዋሮም ገፊፉሲ ብግልጺ ኣስተሓፈሮም። ብግልጺ እንድዩ ጎይታ ተንሲኡ። ሰባት እናረኣይዎ እንድዩ ተንሲኡ። ሓይሊ ወንጌል እናተገልጸ፣ ማለት ኣብ ከባቢ ዝርእዩ ዝነበሩ እቲ ሓይሊ ኣምላኽ እቲ ዝግለጽ ዝነበረ እኮ ሰባት ይርእይዎ ነይሮም። ብሓቂ እዚ ሲ ወዲ ኣምላኽ እዩ ነይሩ እኮ ኢሎም መስኪሮም እዮም እቶም ደኣስሩ፣ እቶም ዋርድያታት። ስለዚ ብግልጺ ዲያብሎስ ዘይተጸበየ ነገር ተሳዒሩ ኣብ መስቀል። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ጸላኢና እንታይ እዩ? እተሳዕረ፣ ኣብ መስቀል እተሳዕረ ጸላኢ ዘለና። ኣብ መስቀል ሓይሊ ኣምላኽ ዝሰዓሮ ጸላኢ ዘሎ። እግዚኣብሔር ይመስገን፣ ሓድሽ ጸላኢ ኣይኮነን። ስለዚ እተሳዕረ ካልኣይ ከኣ ዲያብሎስ ኣጽዋሮም ገፊፉ ብግልጺ ኣስተሓፈሮም። በቃ ብግልጺ ኦፊሻሊ ኩሉ እንዳረኣየ እንዳሰምዐ ከም ዝሓፈረ ከም ተሳዕረ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ሃሌሉያ። ስለዚ እዚ ሓይሊ ኣምላኽ እዩ። ንሓያል ሓያል ኣለዎ። ነቲ ኣብ ምድሪ፣ ነቲ ኣብ ሰባት፣ ኣብ ዘርአ ኣዳም ሓይሉ ዝነበረ ሓይሊ ዲያብሎስ ብሞቱን ትንሳኤኡን ስዒርዎ። እግዚኣብሔር ይመስገን። ስለዚ ቃል መስቀል ንዓና ሓይሊ ኣምላኽ ንምድሓን እዩ። ክብሪ ንጎይታ ይኹን። ካልእ እተሳዕረ ነገር እንተሎ ድማ ፍርሃት፣ ፍርሃት እዩ። ኣብዚ ዕብራውያን ብሓደ ተተሓሒዙ ዘሎ ኣብ ዕብራውያን ካልኣይ ምዕራፍ 14 ክሳዕ 16፣ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን፣ ንመላእኽቲ ጎይታ ኣይተኸፍለሎምን እዩ ዝብል ዘሎ ማለት እዩ። ክሳዕ ክንደይ ንሰብ እግዚኣብሔር ንሰብሲ ቫልዩ ከም ዝሃቦ እዩ ዝዛረብ ዘሎ። ንመላእኽትስ ኣየልዓሎምን እሞ እቶም ውሉድ ብደም ስጋን ካብ ዝሓብሩሲ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ኣብዚኣ ሓዙኒ ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ እንታይ ከገብሮም? ብዘሎ ዘመኖም ብባርነት። ሰይጣን ባርያ ከገብረካ ከሎ ጨካን እዩ ሰይጣን። ብፍርሓት እዩ ዘእትወካ፣ ብፍርሓት እዩ ከዓ ዘውፅኣካ። ስለዚ ነዞም ብዘሎ ዘመኖም ብባርነት ተታሒዞም ዝነበሩ እንታይ ገይርዎም ጎይታ? ብፍርሓት ተረቲዖም፣ ብፍርሓት ተገዚኦም፣ ብፍርሓት ደኣትዉ፣ ብፍርሓት ድወፁ ዝነበሩሲ ሓራ ኣውፂእዎም። ስለዚ ኮይና ብትብዓት ንኣቲ ንወፅእ። ስለዚ ኮይና እግዚኣብሔር ምሳይ ካብ ኮንኩሲ እንታይ ከይከውን እንብል። እቲ ፍርሓት ኣብ መስቀል እንታይ ኮይኑ እዩ? ዋጋ ተኸፊሉሉ፣ ሕሳቡ ተኸፊሉሉ ስለ ዝኾነ እኮ እዩ። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ኣብ መስቀል እተሳዕረ ሳልሳይ እንተሎ ኸዓ ፍርሓት ዝበሃል፣ ፍርሓት ሕሱም እዩ። ፍርሓት ሕሱም እዩ። ብጣዕሚ ሕሱም እዩ ፍርሓት። ኮንፊደንስኻ ይበልዕ፣ ተኣማንነትካ ይበልዕ፣ ኩሉ ሓይልኻ እዩ ዝበልዕ። ኩሉ ሰብ ናባኻ ጥምት ደሎ እዩ ደምስለካ። ጸላኢኻ ብዙሕ ዝኾነ እዩ ድገብረካ፣ ደምስለካ። ስለዚ ጎይታ ግን ነዚ ፍርሓት እዚ እንታይ ገይርዎ? ንብዘሎ ዘመኖም ብባርነት ብፍርሓት ተገዚኦም ዝነበሩ ሓራ ኣውፂእዎም፣ ሓራ ኣውፂእና። እግዚኣብሔር ይመስገን፣ ክብሪ ንኣምላኽ። ቅንዕ ክንብል ገይርና፣ ቅንዕ ኢልና ንእግዚኣብሔር ክንጥምቶ ገይርና፣ ቅንዕ ኢልና ነዛ ምድሪ ክንረግፃ ገይርና፣ ቅንዕ ኢልና ክንኣቲ ክንወፅእ ገይርና። ክብሪ ንኣምላኽ። እዚ ድማ ሓይሊ ወንጌል እዩ። ክብሪ ንጎይታ ይኹን። ወይ ድማ እቲ ኣብ መስቀል እተሰቕለ ወይ ከዓ እቲ ኣብ መስቀል እተገብረ ግብሪ ኣምላኽ እዩ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ካብቶም ብዙሓት ሰለስተ ጸላእቲ ሰባት እንታይ ኮይኖም ኣለዉ? ኣብ መስቀል ሕሳቦም ተኸፊሉ። ሞት፣ ዲያብሎስ፣ ሳልሳይ ድማ ፍርሓት። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እምበኣር የሱስ ክርስቶስ ኣብ መስቀል ከም ዝስቀል ከኣሲ ጽላሎት ነይሩ እዩ ኣብ ዘበን ብሉይ ኪዳን። ምልክታት ነይሩ እዩ ኣብ ዘበን ብሉይ ኪዳን። ዋላ ብርሑቕ እንተነበረ ንእግዚኣብሔር ቀረባ ስለ ዝኾነ ኣብ ዘመን ደቂ እስራኤል እውን እንተሪእና ክርስቶስ የሱስ ሓደ መዓልቲ ከም ዝስቀለሎም ዋላ ንሳቶም ኣየስተውዕልዎ፣ እግዚኣብሔር ግን ብቓሉ እንታይ ገይሩ እዩ? ተዛሪቡ እዩ። ሓንቲ ቃል ካብቲ ጽላሎት ምስቃል ክርስቶስ የሱስ ክንርኢ ኢና። እግዚኣብሔር ይመስገን። ወንጌል ዮሃንስ ምዕራፍ 3 14ን 15ን ከምዚ ይብለና፣ ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ሰቐለ፣ ከምኡ ድማ ወዲ ሰብ እንታይ ክገብር እዩ? ክስቀል እዩ። ከምቲ ሙሴ ኣብ በረኻ ተመን ዝሰቐለ፣ ወዲ ሰብ ድማ እንታይ ክኸውን እዩ? ኣብ መስቀል ክስቀል እዩ። እግዚኣብሔር ይመስገን። እዚ ቃል እዚ ኣብ ዘኍልቍ 21 ተጻሒፍልና ኣሎ። እግዚኣብሔር ይመስገን። ኣብ ዘኍልቍ 21 ኣብ ዘኍልቍ 21 ከምዚ ይብለና፣ ቁጥሪ 9። ኣብታ ቀንዲ ሓሳበይ ጥራይ ክኸይድ ማለት እዩ። እግዚኣብሔር ከዓ ንሙሴ፣ "ዝነድድ ተመን ንዓኻ ግበር፣ ኣብ ባላ ድማ ስቐሎ፣ ክኸውን ከዓ እዩ፣ እተነኽሰ ዘበለ ናብኡ እንተጠመተ ክሓዊ እዩ። ሙሴ ኸዓ ካብ ኣስራዚ ተመን ገበረ፣ ኣብ ባላ እውን ሰቐሎ። ኮነ ኸዓ ገለ ተመን ሰብ እንተነኸሰ ናብቲ ተመን ኣስራዚ ምስ ዝጥምት ይሓዊ ነበረ ይብለና። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ደቂ እስራኤል ብምጉርምራሞም ምኽንያት እግዚኣብሔር እንታይ ገይርሎም? ሕሱማት ኣትማን ሰዲድሎም። ብጣዕሚ ዝገርም፣ ዝናኸሱ ሓዊ ዝኾኑ፣ በቃ ምስ ነኸሱኻ ሓንሳእ ደይትጸንሕ። ስለዚ ተመሊሶም ሽዑ፣ "ወሙሴ በጃኻ ንእግዚኣብሔር ኣምላኽ እንታይ ግበረልና? ለምነልና።" ሙሴ ድማ ንእግዚኣብሔር ለሚንዎ። ስለዚ እንታይ ግበር? ተመን ኣስራዚ ግበር። ድሕሪኡ ናብኡ ጠመተ ዘበለ ድማ እንታይ ክኸውን እዩ? ክሓዊ ይበሎ ኢልዎ። እግዚኣብሔር ይመስገን። ብሓቂ እዚ እውን ትንቢታዊ እቲ ምሕዋይ። ናብ ክርስቶስ ዝጠመተ ዘበለ እንታይ ከም ዝኸውን? ከም ዝሓዊ። ካብ ሕማምና ንሓዊ፣ ካብ ድኻምና ንሓዊ፣ ካብ ጥፍኣትና ንሓዊ፣ ካብ ዝተፈላለየ ንሰብ ኣብ ዝገጥም ዝሓዞ ዘበለ ኩሉ ዘሕዊ እንታይ እዩ? እቲ መልሲ እንድሕር ኢልና፣ እዚ ቃል መስቀል እዚ፣ እዚ ኣብ መስቀል እተሰቕለ ክርስቶስ ናብኡ ዝጠመተ ዘበለ ኩሉ እንታይ ይኸውን? ይሓዊ። ካብቲ ናይ ዘለኣለም ገሃነም ትሓዊ። ካብቲ ኣብ ምድሪ እትሓሞ ነገር ትሓዊ። ካብቲ ኣብ ህይወትካ ደጋጥመካ ዘበለ ድኻም ናብዚ እንተጠሚትካ እንታይ ትገብር? ትሓዊ። ስለዚ ዝጠመተ ዘበለ ኩሉ እንታይ ይገብር ነይሩ? ይሓዊ ነይሩ። ሕጂ እውን ናብ ጎይታ ዝጠመተ ዘበለ እንታይ ይገብር? ይሓዊ። ናብ ጎይታ ዝጠመተ ዘበለ ይጸናናዕ። ናብ ጎይታ ዝጠመተ ዘበለ ካብ ጥፍኣት ናብ ህይወት ይመጽእ። ናብ ጎይታ ዝጠመተ ዘበለ ኩሉ እግዚኣብሔር ይመስገን ኣብ ህይወቱ እቲ እግዚኣብሔር ዝደልዮ ዘበለ ኩሉ ይኸውን። ስለዚና ቃል መስቀል ነቶም ጥፉእ ዕሽነት፣ ንዓና እንድሕን ግና ሓይሊ ኣምላኽ እዩ። ኣብዚ ሓይሊ ኣምላኽ ተገሊጹ እዩ። ኣብዚ ሓይሊ ኣምላኽ ተፈጺሙ እዩ። ኣብዚ ዘድሕን ሓይሊ፣ ዘናግፍ ሓይሊ፣ ዝፍውስ ሓይሊ፣ ካብ ጸልማት ናብ ዘገርም ብርሃን ደምጽእ ሓይሊ እዩ ተፈጺሙ እዩ ዝብል ዘሎ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ቃል መስቀል ንዓና እንታይ እዩ ኣሕዋተይ? ሓይሊ ኣምላኽ፣ ሓይሊ ኣምላኽ እዩ። ንዕኡ ክትሓስብ ከለኻስ ሓይልኻ ይትንስእ። ፍቕሩ ክትሓስብ ከለኻሲ ፍኒሕኒሕ ይኸውን። እግዚኣብሔር ይመስገን። ተስፋ ካብ ዝቆረጽካዮ ተስፋ ትረክብ። ነፍስና ፈዋሲ ከም ዘለዋ፣ መጸናንዒ ከም ዘለዋ፣ መድሓኒ ከም ዘለዋ፣ ተበጃዊ ከም ዘለዋ፣ መናገፊ ከም ዘለዋ፣ ኣቦ ከም ዘለዋ፣ መጸናንዒ ከም ዘለዋ፣ መድሓኒ ከም ዘለዋ ክትዝክር ኮላ ትሓዊ። እግዚኣብሔር ይመስገን። ነፍስኻ ዘሕዊ፣ መንፈስካ ዘሕዊ፣ ስጋኻ ዘሕዊ፣ ናብኡ ዝጠመተ ዘበለ ኩሉ ይሓዊ ነበረ። ሕጂ እውን ናብ ጎይታ ዝጠመተ፣ ሕጂ እውን ናብ የሱስ ዝጠመተ፣ ሕጂ እውን ናብቲ ኣብ መስቀል እተሰቕለ የሱስ ክርስቶስ ዝጠመተ ዘበለ ይሓዊ፣ ይናገፍ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ምድሓን ብየሱስ ክርስቶስ ጥራይ እዩ። እቲ ዝጠመተ ጥራይ እዩ ዝሓዊ፣ ዘይጠመተ ኣይሓውን፣ ይልብለብ እምበሪ። ዝጠመተ ግና ይሓዊ፣ ዝጠመተ ግና ይፍወስ፣ ዝጠመተ ግና ይጸናናዕ፣ ዝጠመተ ግና ካብ ጸልማት ናብ ህይወት ይመጽእ። ክብሪ ንኣምላኽ። ስለዚ ወንጌል ሓይሊ ኣለዎ። ንጥፉኣት ዝመልስ ሓይሊ ኣለዎ። ንዝሞቱ ዘተንስእ ሓይሊ ኣለዎ። ካብ ናይ ዘለኣለም ገሃነም ዘድሕን ሓይሊ ኣለዎ። ስለዚ እግዚኣብሔር ይመስገን፣ ቃል ወንጌል ነቶም ጠፉእ ዕሽነት፣ ንዓና እንድሕን ግና ሓይሊ ኣምላኽ ንምድሓን እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ትንቢታዊ ዝኾነ ቃል ክርስቶስ ሓደ መዓልቲ ተሰቒሉ ንዕኡ ዝጠመተ ዘበለ፣ ብኡ ዝኣምን ዘበለ ኩሉ ድማ ናይ ዘለኣለም ህይወት ከም ዝወርስ እዩ እዚ ቃል እዚ ኣቐዲሙ እግዚኣብሔር ይመስገን ተጻሒፍልና ዘሎ። ኢየሱስ ክርስቶስ ጎይታ እዩ። ስለዚ እምበኣር ኣብ ህይወትና ድማ እስከ ክንመጽእ ኢና። እግዚኣብሔር ይመስገን፣ ክብሪ ንጎይታ ይኹን። ኣብ መስቀል እንታይ ኮይንልና? ኣብ መስቀል እተኸፍለልና ዋጋ፣ እግዚኣብሔር ይመስገን። ኣብ መስቀል እንታይ ተኸፊልልና? እግዚኣብሔር ይባረኽ። እንታይ ኮይንልና ጎይታ? እቲ ዝኾነልና ነፍስና እንታይ ኮይና? መተካእታ ረኺባ ኣሕዋተይ፣ መተካእታ ረኺባ። ንሕና ክንቅጽዖ ዝግብኣና፣ ንሕና ክንፍረዶ ዝግብኣና፣ ንሕና ክንሕመሎ ዝግብኣና፣ ንሕና ክንኣትዎ ዝግብኣና፣ ንሕና ክንከፍሎ ዝግብኣና፣ እግዚኣብሔር ቀይርዎ ንክርስቶስ። ከም ዝሓልፎ ገይርዎ፣ ወይ ከዓ ነብስና ሳብስቲቱሽን ረኺባ ማለት እዩ። ንሕና ክንፈርዶ፣ ንሕና ክንስቀሎ፣ ንሕና ኣብኡ ክንኮኖ ዝግብኣናስ እግዚኣብሔር ግን ነቲ ሓደ ወዱ እንታይ ገይርልና? የሕሊፍዎ ሂብልና ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ነብስና መተካእታ እያ ረኺባ ኣሕዋተይ። መተካእታ ማለት ድማ ሕሰብዋ፣ ገዛእ ርእስኹም ኣብ ቤት ፍርዲ ኣእትውዋ፣ ኣብ ቤት ፍርዲ። ስለዚ ፈራዳይ ክመጽእ ከሎ፣ ነፍሲ ወከፍ ሰብ ክፈርድ ከሎ ብዙሓት ተዓዘብቲ ከኣ ኣለዉ። ስለዚ ሓደ ሰብ ምጽእ ኢሉ ግን እዚ ሞት ተፈሪድዎ ኣሎ ክብለካ ከሎሲ፣ ኖ፣ ሓደ ከኣ ምጽእ ኢሉስ፣ ኖ፣ ኣክንዶ ኣነ ነዛ ሞት እዚኣ እንታይ ክገብረሉ እየ? ክሓልፈሉ እየ ክብል ከሎስ ክንደይ ይሕጎስ፣ ክንደይ ንህይወት ኣስተማቕሮ፣ ክንደይ ንዑ የኽብሮ፣ ነቲ ሰብ ነቲ ዋጋ ድኸፈለሉ። ንዑ ኩሉ ግዜ ይዝክር፣ ሞይትሉ እኮ እዩ፣ የለን እኮ እሱ ብህይወት። ግን ህይወተይ ዘላ እኮ ሳሉ እያ። ህይወተይ ዘላ እኮ ንሱ ዋጋ ስለ ዝኸፈለላ እያ። ህይወተይ ህይወት ረኺባ ዘላ እኮ ኣኩንዲያ እንዳለ ግን ኩሉ ግዜ ውሬታ ክመልስ እዩ ዝጽዕር። ነቲ ተገብረሉ ኩሉ ግዜ ይዝክር። ነቲ ተገብረሉ ኩሉ ግዜ ይሓስብ። ስለቲ ተገብረሉ ኩሉ ግዜ ንኣምላኽ ኣመስግን። ክብሪ ንኣምላኽ። ስለዚ እምበኣር እቲ ሓጢኣት ዘይፈለጠ የሱስ፣ እቲ ኣበር ዘይተረኽቦ የሱስ፣ ነቶም ሓጢኣት ዝኸበዶም፣ ነቶም ሓጢኣት ዝመልኦም፣ ነቶም ከተርቲ፣ ዓመፅቲ፣ ዘመውቲ፣ ኣብዚ ገጽ ምድሪ ዘሎ ኩሉ ሓጢኣት ንበሎ፣ ኣክንዳና ኣብ መስቀል ተኸፊሉ፣ ኣክንዳና ኣብ መስቀል ዋጋ ከፊሉ፣ ኣክንዳና ኣብ መስቀል ተሰቒሉ። እግዚኣብሔር ይመስገን። ስለዚ ነብስና ኣክንዲ ረኺባ። እግዚኣብሔር ይመስገን። ክብሪ ንኣምላኽ። ንሕና ክንከፍሎ ዘይከኣልና፣ ጎይታ ግን ናይ ኩላትና፣ እግዚኣብሔር ይመስገን፣ ንሱ ወሲድዎ። ኣበሳ ኩላትና ጾረ እንዲ ዝብለና ቃል ኣምላኽ፣ ሓጢኣት ኩላትና ጾረ እንዲ ዝብለና። እሱ እኮ እዩ ከቢድዎ፣ ሓጢኣትና እኮ እዩ፣ እቲ ካብ መከራ እኮ እዩ ከቢድዎ። ኤሎሂም ኤሎሂም ደበሎ እኳ፣ ካብ እግዚኣብሔር ክሳዕ ክንድኻ ካብ ኣቦኡ፣ ክሳዕ ክንድዚ ኣቦኡ ከም ዝሓደጎ ተሰምዐ እኮ ንሱ እዩ። እቲ ሓጢኣት እዩ፣ እቲ መከራ እዩ፣ እቲ ሽግር እዩ፣ እቲ ጭንቀት እዩ። ዋው! ምናልባት ነፍስና ሓንቲ መዓልቲ ኣብ ገረብ እንተዝስቀል፣ ንሓንቲ ደቂቕ፣ ንሓንቲ ደቂቕ ሲ ኣብ ገረብ እንተዝሰቑልና፣ ገሌና መቸስ ጥዒምና ክንከውን ንኽእል ኢና። ሕሰብዎ ኣሕዋተይ፣ ኣካላትካ ኣብዚ ተሰቒሉ ሲ እሞ ብመስማር ወጊኦምኻ ሲ እንታይ ህይወት እዩ ክተርፈካ? እተን መስማር እየን እኮ ጼረናኻ ዘለዋ። እቲ ምሕማሙ እሞ ንግደፎ ንዕኡ፣ ጀካ እቲ መስማር ግን ኣብ መስማር ምስ ተጣበቅካ ኣካላትካ ክወድቕ ይደሊ፣ ክወድቕ ከኣ ኣይክእልን እዩ፣ ኣሲሮሞ እዮም። ዝስምዓካ ስምዒት፣ ዝኸብደካ ምኽባድ፣ ዝስምዓካ ጭንቀት፣ ንሞት እትምነየሉ ምምናው ቀሊል ነገር ኣይኮነን ኣሕዋተይ። እምበኣር ጎይታ ኣበሳ ኩላትና ጼሩ፣ ሓጢኣት ኩላትና ጼሩ፣ መርገም ኩላትና ጼሩ እዩ ኣብዛ መስቀል እዚኣ ተሰቒሉ ንኹሉ ዕዳና ድማ ወሲድዎ ወይ ድማ መተካእታ ኮይንልና። እግዚኣብሔር ይመስገን፣ ክብሪ ንኣምላኽ። ብጣዕሚ ዝገርም እዩ። ከምቲ ዝበልክዎ መቸስ ነፍሲ ወከፍና እንተንፍትና ንሓንቲ ደቂቕ ማለት እዩ፣ ንሓንቲ ደቂቕ እንተንፍትና እዛ ህይወትና ሓንቲ ደቂቕ ከይበጽሐት በቃ ዘርጋሕ ምበለት። ግን ጎይታ ኣብዚ ግን ሰዓታት ዝኣክል እዩ ተሰቒሉ። ክብሪ ንኣምላኽ። የሱስ ጎይታ እዩ። ስለዚ ነብስና እንታይ ረኺባ? መተካእታ ረኺባ። ኣክንዲ ሓጢኣታ ንሓጢኣታ ዝኸፍል ረኺባ። ኣክንዲ በደላ ንበደላ ዝኸፍል ረኺባ። ኣክንዲ መርገማ ንመርገማ ዝኸፍል ረኺባ። መተካእታ ረኺብና። እግዚኣብሔር ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። እግዚኣብሔር ይባረኽ። እስከ ሮሜ ምዕራፍ 3 ሮሜ፣ መልእኽቲ ጳውሎስ ናብ ሮሜ ምዕራፍ 3 ካብ 23 ክሳብ 24 ከምዚ ይብለና። ኩሎም ሓጢኦም ክብሪ ኣምላኽ እውን ስኢኖም። በቲ ብየሱስ ክርስቶስ ዝርከብ በጃ ምሕላፍ፣ በጃ ምሕላፍ፣ በጃ ሓሊፍልና፣ ንሕና ክንስቀሎ፣ ንሕና ክንወስዶ፣ ንሕና ክንከፍሎ ዝግብኣና በጃ ብምሕላፍ፣ ብኸምኡ ብጸግኡ እንታይ ገብሩ? ይጸድቁ። ብኸምኡ ንሱ ብዝኸፈሎ ዋጋ ንሕና ነብስና እንታይ ኮይና? ጸዲቓ። እግዚኣብሔር ይመስገን። እቲ ቀዳማይ ግን ክንጸድቀሉ ዝኸኣልናሉ መንገዲ ግን ጎይታ ኣክንዳና ስለ ዝሓለፈ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ንዑ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ከርኢ ብእምነት ብደሙ መተዓረቂ ገይሩ ኣቆሞ። ብእምነት ብደሙ መተዓረቂ ገይሩ እንታይ ገበሮ? ኣቆሞ። እግዚኣብሔር ይመስገን። ንሱ ጻድቕ ክኸውን፣ ካብ እምነት የሱስ ንዘበሉ ኩሎም ከጽድቕ፣ ሕጂ ኣብ ዘመን እዚ እውን ጽድቁ ክግለጽ እዩ። እግዚኣብሔር ይመስገን። ክብሪ ንኣምላኽ። ስለዚ እንታይ ኢና ንርኢ ዘለና? ገዛእ ርእስና ነብስናሲ መተካእታ ረኺባ። የሱስ ንዓኻ እንታይ እዩ? የሱስ ንዓይ እንታይ እዩ? የሱስ ንዓና እንታይ እዩ ድብል ሕቶ ክመጸና ከሎስ፣ የሱስ ለካ ንዓይ መተካእታ እዩ። ኣክንዲ ሓጢኣተይ ተሰቕለለይ እዩ። ኣክንዲ በደለይ ተዋረደለይ እዩ። ኣክንዲ ኣበሳይ ተቐጥቀጠለይ እዩ። ኣክንዲ ሕማመይ ዝሓመመ እዩ። ኣክንዲ ምስቃለይ ተሰቕለለይ እዩ ኢና ንብል ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ቃል መስቀል ክቡር እዩ። ንዓና ነቶም ድሕን ሓይሊ ኣምላኽ እዩ። ሓይሊ እዩ። ሓይሊ ኣለዎ። ናይ እግዚኣብሔር ሓይሊ እዩ ዘለዎ። እግዚኣብሔር ይመስገን። ኣብ ሮሜ ኣብኡ ከለና ምዕራፍ 5 ቁጥሪ 8። ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ፣ ኣብ ክንዳና፣ ሕጂ እውን ሳብስቲቱሽን እዩ ኸዓ፣ ኣብ ክንዳና። ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንዓና በዚ የርኢ ኣሎ። ኣምላኽ ንዓና ፍቕሩ ዝገለጸሉ ክኸውን ከሎ፣ ንክርስቶስ የሱስ ከኣ ፍቕሩ እንታይ ዝገብረሉ? ክውል ዘበለሉ። "ኣምላኸይ፣ ኣምላኸይ፣ ንምንታይ ሓዲግካኒ?" ክሳዕ ዝብል። "ንምንታይ ሓዲግካኒ? ንምንታይ ሓዲግካኒ?" ኢሎም ደቅና ክቁጥዑና ከለዉ፣ "ንምንታይ? ንምንታይ ክፈርሕ ጌርካኒ? ንምንታይ ክሓርቕ ጌርካኒ? ንምንታይ ከምዚ ጌርካኒ?" ክብሉኻ ከለዉ ዝስምዓካ ስምዒት ቀሊል ኣይኮነን፣ ምሽ? ግን ክርስቶስ የሱስ ከኣ፣ እግዚኣብሔር ንዓና መግለጺ ፍቕሩ እዩ እቲ መስቀል። ንክርስቶስ የሱስ ግን "ኣምላኸይ፣ ኣምላኸይ፣ ንምንታይ ሓዲግካኒ?" ዝበለሉ እዋን እዩ። ክሳዕ ክንድዚ ብኣምላኽ፣ ክሳዕ ክንድዚ በቡ እተሓድገሉ ግዜ እዩ። ኣቦኡ ገጹ ኣዙር ደበለሉ እዩ። ንዓይ ንዓኻትኩምን ግን ንሱ ዋጋ ብዝኸፈሎ መጠን እቲ ፍቕሪ ኣምላኽ ክሳዕ ክንደይ ንሰብ ከም ዘፍቀሮ መግለጺ እዩ። እግዚኣብሔር ይመስገን። ክብሪ ንኣምላኽ። ኢየሱስ ጎይታ እዩ። ስለዚ ነብስና እንታይ ረኺባ? መተካእታ ረኺባ ኣሕዋተይ፣ መተካእታ ረኺባ። ክብሪ ንኣምላኽ። ስለዚ እዚ ፍቕሪ እዚ ውዑይ ክኸውን ኣሕዋተይ፣ ከምዛ ሎሚ፣ ከምዛ ሰንበት እዚኣ ክርስቶስ ከም ተንስእ ጌርና ህይወትና ክንሓስባ፣ እቲ ቃል መስቀል ከይዝሕለና ኣሕዋተይ፣ ህይወትና ናብ ልምዲ ከይከይድ ኣሕዋተይ፣ ክርስትና ናብ ሃይማኖት ከይከይድ ኣሕዋተይ፣ ናብ ስርዓት ጥራይ ከይንሓልፍ ኣሕዋተይ፣ እቲ ኣብ መስቀል እተሰቕለ ዋግኡ ክቡር እዩ፣ ኣይንረስዕ። ከምዛ ሎሚ እዋን ዝሰምዓና ኣሕዋተይ፣ ከምዛ ትማል ዓርቢ ክርስቶስ ስለይ ዋጋ ከፊሉ እዩ ድብል ሓሳብ ይሃልወና ኣሕዋተይ። ኩሉ ግዜ ውዑይ ይኹነልና። ኩሉ ግዜ ፍቕሪ ክርስቶስ ውዑይ ይኹን፣ ኣይዝሓል። እቲ ሓዊ ኩሉ ግዜ እንታይ ይኹን? ኣብቲ መሰውኢ ኣይጥፋእ፣ ይንደድ። ልብና ድማ ብፍቕሪ ኣምላኽ፣ ልብና ድማ በቲ ኣብ መስቀል ዋጋ ዝኸፈለልና፣ በቲ ዘፍቀረና፣ ብኡ ድማ ንስዕር ኢና ከም ዝበለ ቃል ኣምላኽ። እዚ እዩ እቲ ሓይሊ ኣምላኽ እምበኣር። ሓይሊ ኣምላኽ ኣባኻ እንተሎ ኩሉ ግዜ ፍቕርኻ ይነድድ፣ ኩሉ ግዜ እምነትካ ይወስኽ፣ ኩሉ ግዜ ተኣማንነትካ ንኣምላኽ እሙን ይኸውን። ኣታ ንዕንዶ እንዳልካ ኣይከውንን እዩ፣ ኣይንበርን እዩ ኣሕዋተይ። ኣይከውንን እዩ ከምኡ። ኩሉ ግዜ ክርስቶስ ከም ተሰቕለሉ፣ ኩሉ ግዜ ነብሲ ዋጋ ከም ተኸፍለላ፣ ኩሉ ግዜ ክርስቶስ ንሱ ዋጋ ክኸፍሎ ዝግብኦ ዝኸፈለሉ ሰብ ግን እግዚኣብሔር ይመስገን ፍቕሩ ኩሉ ግዜ ውዕይ እዩ ንኣምላኽ። ይነድድ እምበር ፍቕርኻ ይነድድ፣ ይነድድ እምበር ክብሪ ንኣምላኽ ይነድድ እምበር ይነድድ። እወ ሓይሊ ኣምላኽ እዩ እዚ። የሱስ ክርስቶስ ጎይታ እዩ። ስለዚ እምበኣር ኩሉ ግዜ ንዘክር ዋጋ ከም ተኸፍለልና፣ ኣክንዲ ሓጢኣትና፣ ኣክንዲ ኣበሳና፣ ኣክንዲ መርገምና፣ ኣክንዲ ናትና ነገር ክርስቶስ ኣብ ዋጋ ከም ዝኸፈለልና በዓል ውዕለትና ንዘክር። ሰብ በዓል ውዕለቱ ከም ዝዝክር ዘለቅሓካ፣ ኣብ ሽግርካ ዘለቅሓካ ከማን ተኽብሮ፣ ተድንቆ፣ የቐንየለይ ትብሎ፣ ሳላኻይ ሓሊፈያ ትብሎ። ክሳዕ ክንደይ ደኣ ነቲ ኣብ መስቀል እተኸፍለልና ክቡር ዝኾነ ዋጋ ደይንዝክር? ኣሰብኡት ደይንዝክር፣ ኣንስቲ ደይንዝክር፣ መንእሰያት ደይንዝክር፣ ኣቦታት ኣዴታት ደይንዝክር ኣሕዋተይ። እወ ባልባል ይበል ፍቕርና ኣሕዋተይ፣ ይንደድ። ክርስቶስ ከምዛ እዋን ሎሚ ከም ዝኸፈለልና፣ ንዓለም ከም ዝኸፈለላ ጥራይ ድማ ዘይኮነስ ንዓይ ክርስቶስ ንዓይ ፐርሰናሊ ንዓይ ከም ዝሞተለይ፣ ንዓይ ዋጋ ከም ዝኸፈለለይ፣ ንዓይ ኣብ መስቀል ከም ዝሞተለይ፣ ኤሎሂም ኤሎሂም ከም ዝበለለይ፣ ክሳዕ ክንድዚ ከም ተጨነቐለይ ዝብል ልቦና እንተለና እቲ ሓይሊ ኣምላኽ ኣብ ህይወትና ክግለጽ እዩ ኣሕዋተይ። ኣይክንደክምን ኢና፣ ኣይክንስልቾን ኢና። ሃይማኖት ድማ ናብራና ሃይማኖት ኣይክቕየርን እዩ። እግዚኣብሔር ካብ ሃይማኖት የውፅኣና ኣሕዋተይ። ድወፃናሉ ዶ ግዳ ክንምለሰቶም ኣሕዋተይ? ወፅና እንዲና። እዚ ፍቕሪ እዚ እንተዘይነዲዱ፣ እዚ ፍቕሪ እዚ ሃልሃል እንተዘይሉ ግን እታ መንገዲ ንሳ እያ። ቀሊል ነገር ኣይኮነን ማለት እዩ። ስለዚ ነብስና እተገብረላ ትዘክር። እተገብረላ ዝዘከረት ነብሲ ናብ ቤት እግዚኣብሔር ዕጢጢ ኣይትብልኒ ኣሕዋተይ። ናብ ቤት እግዚኣብሔር ክትመጽእ እምበር ትሕጎስ። ገጽ ቅዱሳን ክትርኢ እምበር ትሕጎስ። ከተምልኽ ንኣምላኽ እምበር ትሕጎስ። ቃሉ ክትሰምዕ እምበር ትሕጎስ። ዕግሽግሽ ኣይትብልኒ ኣሕዋተይ። ምኽንያት ኣይትደልን ኣሕዋተይ። ተገይርላ እንድዩ። በዓል ውዕለት እኮ ኣለዋ። ስለዚ በዓል ውዕለትና ንዘክር። እግዚኣብሔር ይመስገን፣ ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ነቶም ብክርስቶስ የሱስ ዘለዉ እንታይ የብሎምን? ኩነኔ የብሎም። ንምንታይ እዩ? ዋጋ ስለ ተኸፍለልና እኮ እዩ። ዝኹንነና የለን። ክብሪ ንኣምላኽ። ዝኹንነካ የለን ሓወይ፣ ዝኹንነኪ የለን ሓብተይ። እግዚኣብሔር ይመስገን፣ ክብሪ ንጎይታ ይኹን። ካልእ መተካእታ ረኺባ ንብል ኣለና። ኣምላኽን ሰብን ከዓ ተዓሪቖም። ብጣዕሚ ዝገርም ነገር እዩ። ንእግዚኣብሔር ብኸመይ ጌርና ክነቕርቦ ንኽእል? ከም ሓደ ሰብ ጌርና እንተወሲድናዮ መቸስ ብኻልእ ከይንትርጉሞ ንብዙሕ ነገር ስለ ዝኸይድ፣ ግን ከም ዓቢ ኣምላኽ እግዚኣብሔር ዓቢ እዩ። እሱ ይኣኽለና እዩ። ንዕቤቱ መቸስ ዕቤት ኣይንውስኸሉን ኢና። ክብሪ ንኣምላኽ። እቲ ዓቢ ኣምላኽን እቲ ደቂቕ ሰብንሲ ሓደ መዓልቲ ኣብ መስቀል እንታይ ኮይኖም? ተዓሪቖም። በቲ ክርስቶስ የሱስ ዝኸፈሎ ዋጋስ ዕርቂ ኣብ ኣምላኽን ኣብ ሰብን ኮይኑ፣ ኣብቲ ቅዱስ ኣምላኽ፣ ኣብቲ ምሕረተኛ ኣምላኽ፣ ኣብቲ ጻድቕ ኣምላኽ፣ ኣብቲ ሓቀኛ ኣምላኽ፣ ኣብቲ ኩሉ ዝኽእል ኣምላኽን ኣብቲ ውዱቕ ሰብን፣ ኣብቲ መታለሊ፣ ኣብቲ ግብዝ፣ ኣብቲ ብሕጊ ዝመላለስ እዩ ዝብል፣ ኣብቲ ንኣምላኽ የድፈልጥ ዝብል፣ ኣብ መንጎኦምን ኣብ መንጎ ኣምላኽን እንታይ ኮይኑ? ዕርቂ ኮይኑ። እግዚኣብሔር ይመስገን፣ ዕርቂ ኮይኑልና ኣሕዋተይ። ዕርቂ። ሰብ ክትዓርቁ ከድኩም ትፈልጡ ተኾንኩም ማለት እዩ። ዝስምዓካ ስምዒት፣ እቶም ሰባት ምስ ተዓረቑ ቀሊል ኣይኮነን፣ ምሽ? ብዝወሓደ ሲ እታ ኣብ ልብኻ እታ ትደልያ ነገር ስለ ዝሰመረት እንታይ ትኸውን? ኣዚኻ ትሕጎስ። ክብሪ ንኣምላኽ። ሓቀኛ፣ ብፍላይ ከዓ ሓቀኛ ዝኾነ ዕርቂ ክኸውን ከሎ ማለት እዩ። ስለዚ ኣብ መስቀል ዝኾነ ነገር እንተሎ ድማ እቲ ቀዳማይ የሱስ ክርስቶስ መተካእታ፣ ገዛእ ርእስና መተካእታ ረኺባ ንብል ኣለና። ካልኣይ ድማ ሰብን ኣምላኽን ኣብዚ መስቀል እዚ፣ ኣብቲ ቃል መስቀል እንታይ ኮይኖም? ተዓሪቖም። ክብሪ ንኣምላኽ። እቲ ዓብዪ ኣምላኽ፣ እቲ ኩሉ ዝኽእል ኣምላኽ፣ ምድርን ምልኣታን ኣብ ኢዱ ዝሓዘት፣ ክንዕቅኖ ዘይንኽእል፣ ከምዚ እዩ ክንብሎ ዘይንኽእል ኣምላኽ፣ ምስ ሰብ፣ ምሳይን ምሳኻትኩምን ተዓሪቑ፣ ምስ ዘመውቲ ተዓሪቑ፣ ምስ መታለልቲ ተዓሪቑ፣ ምስ ዓመፀኛታት ተዓሪቑ፣ ምስ ኩሉ ዓይነት ሓጢኣት ዘለዎም ተዓሪቑ። እግዚኣብሔር ይመስገን። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ኣብ መንጎ ኣምላኽን ኣብ መንጎ ሰብን ዕርቂ ኮይኑ። ኤፌሶን ምዕራፍ 2 እቲ ሓሳብ ዓብዩ፣ ነገር ግን ሕልፍ ክንብሎ ኢና። እግዚኣብሔር ይመስገን። ኤፌሶን ምዕራፍ 2 ካብ 11 ንምትሓዝ ዝኣክል። ስለዚ ኸዓ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም ተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት፣ ነታ ኪዳን ተስፋ ኣጋይሽ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተ ሓደ ገበረ፣ ነቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ኸዓ ሕጊ ትእዛዝ ብስርዓት ብስጉ ስዒሩ፣ ብስጉ ማለት ኣብ መስቀል ዋጋ ብምኽፋሉ ማለት እዩ። ሰብ ኮይኑ መጺኡ ማለት እዩ። ብመስቀሉ እውን ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓርቆም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘለና ኸዓ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም። ነቶም ቀረባ ዝነበሩ እውን እንታይ ገበሮም? ሰላም ኣበሰሮም። ሰላም ይኹን ኢሉ። ሰላም ኮነ ፍስሓ ሰላም እንዲ ዝብለና። እወ፣ ስለዚ ኣብ መንጎ ሰብን ኣብ መንጎ ኣምላኽን እንታይ ኮይኑ? ሰላም። ሰላም ደይምህላው ክሳዕ ክንደይ ከቢድ ምዃኑ ነፍሲ ወከፍና እርዳኣና እዩ። ሰላም ዘይምህላው፣ ኣብ ገዛና ሰላም ዘይምህላው፣ ሰብኣይ ምስ ሰበይቲ ከም መናብርቲ ዝከብሉ ትኾንና ሰላም ዘይምህላው፣ ሰላም ዘየለ እንድሕር ኮይኑ ክሳዕ ክንደይ ከቢድ ምዃኑ ነፍሲ ወከፍና ይርዳኣና እዩ። ነዚ ነገር እዚ ግን እግዚኣብሔር ይመስገን የሱስ ክርስቶስ ግና ኣብ መንጎ ሰብን ኣብ መንጎ ኣምላኽን እንታይ ፈጢሩ? ሰላም። ጽልኢ ነርና ምስ ኣምላኽ፣ ሕጂ ግና እንታይ ኮይንና? ሰላም። ምስ እግዚኣብሔር ሰላም፣ ምስ እግዚኣብሔር ዕርቂ። ፍትው፣ ፍትው። ድሕሪ ሕጂ ኣይንበኣሲና ምሽ ንበሃል ነርና ከምዚ ጌርና? በቃ። ፍትው ኢና ሕጂ። ምስ እግዚኣብሔር ሲ ሰላም ኮይንና። ከልካሊ ዝነበረ ቀጽሪ ኣብ መንጎና ተኣልዩ። እቲ ሓደ ድማ ኣብ መንጎ ኣህዛብን ኣብ መንጎ ኣይሁድን ዝነበረ ከልካሊ ቀጽሪ ድማ እንታይ ኮይኑ? ዓነው ኣቢልዎ እግዚኣብሔር ብመስቀሉ። እቲ መጋረጃ ክቕደድ ከሎ ካብ ላዕሊ ክሳዕ ታሕቲ ሲ ኣብ መንጎ ኣህዛብን ኣብ መንጎ ኣይሁድን ዝነበረ ከልካሊ ዝኣሊ ማለት እዩ። እግዚኣብሔር ይመስገን። መእተዊ ሓንቲ እግዚኣብሔር ሕጂ ኣምላኽ ኣይሁድ ጥራይ ዘይኮነስ ኣምላኽ እቶም ብክርስቶስ የሱስ ዘለዉ ኮይኑ። ክብሪ ንኣምላኽ። ኣብ መንጎ ሰብን ሰብን ዕርቂ ገይሩ፣ ኣብ መንጎ ኣምላኽን ሰብን ከዓ ዕርቂ ገይሩ፣ ኣብ መንጎ ጽራውያንን ኣይሁዳውያንን ዕርቂ ገይሩ፣ ኣብ መንጎ ፍጥረት ሰብ ዘበለን ኣምላኽን ከዓ ዕርቂ ገይሩ። ሰላም፣ ወንጌል ሰላም ዘምጽእ። ኣብ መስቀል እግዚኣብሔር ይመስገን እንታይ ኮይኑ እንድሕር ኢልና፣ ሰላም ምስ ኣምላኽ፣ ሰላም ከዓ ምስ ሰብ። ኣብ መንጎ ኣህዛብን ኣይሁድን ሰላም፣ ኣብ መንጎ ፍጥረት ሰብን ኣምላኽን ከዓ ሰላም ኮይኑ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ክርስቶስ ሰላምና እዩ። ሰላም ኣብ ቤትኩም፣ ሰላም ኣብ ናብራኹም፣ ሰላም ኣብ ምእታውኩም ኣብ ምውፃእኹም፣ ሰላም ምሳኹም ኣብ ዝተሓዝ ዘበለ ይኹን። ኮይኑ እንድዩ ግን ፋንክሽን ይግበር። የዕየ እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ኩሉ ግዜ ክንዝክሮ ዘለና ክርስቶስ ዘፍረሶ ንሕና ከይንሃንጾ፣ ክርስቶስ ሰላም ይኹን ዝበሎ ደፍረሶ፣ ኣነ ንስኻትኩምን ከይንሃንጾ፣ ከይንመልሶ ብጣዕሚ ክንጥንቀቕ ኣለና። ሰላም ክንሕልዎ ኣለና። ብኣምላኽ ተዋሂብና እዩ። ንፍጥረት ሰብ ዘበለ ኩሉ እግዚኣብሔር ይመስገን። ሰላም ምስ ኣምላኽ፣ ሰላም ከኣ ንሓድሕድና። ክብርን ጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሰላም ኮይኑ እግዚኣብሔር ይመስገን። ክብርን ኣምላኽ። ምስ ኣምላኽ ጽልእ ኔርና፣ ምስ ኣምላኽ ህልኽ ኔርና፣ ካብ እግዚኣብሔር ርሑቓት ኔርና። ሳላቲ ብመስቀል እተኸፍለ ክቡር ዝኾነ ዋጋ ግና ሰላም ምስ ኣምላኽ፣ ዕርቂ ምስ ኣምላኽ። እግዚኣብሔር ይመስገን። ጥዕና ዘለዎ ሪሌሽንሽፕ ምስ እግዚኣብሔር ኮይንልና። ክብርን ጎይታ ይኹን። የሱስ ክርስቶስ ጎይታ እዩ። ብኡ ድማ ሓደ ሓድሽ ሰብ ፈጠረ ይብለና። ኣይሁዳዊ ኣይኮነን እዚ ሓድሽ ሰብ እዚ፣ ጸርኣዊ ድማ ኣህዛብ ከ ኣይኮነን። መን ደኣሉ? ብክርስቶስ የሱስ ዘሎ ሰብ ገይሩ ሓደ ሓድሽ ሰብ ፈጠረ። መንፈስ ኣምላኽ ዘለዎ፣ ንኣምላኽ ዝፈልጥ፣ ውሉድ ኣምላኽ ዝኾነ፣ ናይ እግዚኣብሔር ባህሪ ዘለዎ ሰብ ፈጢሩ እግዚኣብሔር። ክብሪ ንኣምላኽ። ኣበይ እዩ? ኣብቲ ቃል መስቀል። ቃል መስቀል ነቶም ጠፍኡ ዕሽነት፣ ንዓና እንድሕን ግና ሓይሊ ኣምላኽ ንምድሓን እዩ። እዚ መን እዩ ዝገብሮ እንድሕር ኢልና፣ ሓይሊ ኣምላኽ እዩ ዝገብሮ። ብሰብ ተፈቲኑ ክኸውን ይኽእል እዩ፣ ክኸውን ኣይክእልን እዩ ብሰብ። እዚ ግን እቲ ሓይሊ ኣምላኽ እዩ ዝገብሮ። እግዚኣብሔር ይባረኽ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስከ ዕልልታ ንሃቦ ንኣም ጎይታ። ምሕረት ከም ተገብረሎም፣ ነፍስና መተካእታ ከም ዝረኸበት፣ ነፍስና መጸናንዒ ከም ዝረኸበት፣ ነፍስና መድሓኒ ከም ዝረኸበት፣ ነፍስና ካብ ሓጢኣት ዝብጀዋ ኣምላኽ ከም ዝረኸበት፣ ነፍስና ካብ ጸልማት ናብ ዘገርም ብርሃን ከም ዝመጸት፣ ቃል መስቀል ውዕይ ይኹን ኣሕዋተይ፣ ኣብ ህይወትና ይውዐ ኣሕዋተይ። ክብርን ጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣብ መወዳእታ ጳውሎስ ከምዚ ኢልዎም፣ ቀዳማይ ቆሮንጦስ ምዕራፍ 1፣ ኣሕዋተይ ኣብቲ ጽዋዕኹምሞ እንታይ ግበሩ? ተመልከቱ። ኩልና ናብቲ ኣብ መስቀል እተኸፍለልና ክቡር ዝኾነ ዋጋ ንመልከት። እዚ ክብል ከለኹ ናብዛ ዕንጨይቲ ማለት ኣይኮነን። ናብቲ ኣብ መስቀል እተሰቕለልና ክቡር ዝኾነ ዋጋ፣ ናብቲ እተዓደግናሉ ምዕዳግ፣ ናብቲ ዝደሓንናሉ ምድሓን፣ ናብቲ እተኸፍለልና ክቡር ዝኾነ ዋጋ። ብዙሓት ለባማት ነይሮም፣ ብዙሓት ምሁራት ነይሮም፣ ብዙሓት ፈላጣት ነይሮም። ንሳቶም ግና ኣይፈለጥዎን፣ ንዓና ግና እግዚኣብሔር ጸዊዕና። ስለዚ ኣሕዋተይ፣ ናብቲ እተሰቐለልኩም የሱስ ክርስቶስ ጠምቱ እዩ ዝብሎም ዘሎ ጳውሎስ። ናብ መስቀል ጠምቱ እዩ ዝብሎም ዘሎ። እግዚኣብሔር ይመስገን፣ ክብርን ጎይታ ይኹን። ስለዚ ህይወትና እውን ክትጥዒ፣ ህይወትና እውን ክትፍወስ፣ ህይወትና እውን ሰላም ክትረክብ፣ ህይወትና እውን እግዚኣብሔር ይመስገን ምስ ኣምላኽ ጥዑይ ዝኾነ ሕብረት ክህልዋ፣ ኩሉ ግዜ ቃል መስቀል ንዓና ውዕይ ይኹን ኣሕዋተይ። ውዕይ፣ በቃ ውዕይ ዝኾነ ፍቕሪ፣ ውዕይ ዝኾነ ጸጋ፣ ውዕይ ዝኾነ ሰላም፣ ውዕይ ዝኾነ ነገር፣ ናይ እግዚኣብሔር ዝኾነ ነገር ኣብ ህይወትና ይገለጽ ኣሕዋተይ። ክብሪ ንኣምላኽ። እስከ ንጸሊ። ሃለሉያ። ሃለሉያ። ንጸሊ ኣሕዋተይ። ኣሕዋተይ፣ ኣብቲ ጽዋዕኹም እሞ ተመልከቱ ኢልዎም። በቃ ናብቲ ጽውዕኦም ከጠምቶም ደልዩ። ጻውዒትና ንሱ እዩ። እግዚኣብሔር ይመስገን፣ ክብሪ ንኣምላኽ። ናብቲ ጽዋዕና፣ ናብቲ ጽዋዕኹም፣ ናብቲ ኣብ መስቀል እተሰቕለልኩም ክርስቶስ ጠምቱ። ንሓይሊ ዝደኸመ ሓይሊ ዝህብ ሓይሊ ኣለዎ እዚ ቃል መስቀል እዚ። ተስፋ ንዝቖረጸ ተስፋ ዝህብ ሓይሊ ኣለዎ እዚ ቃል መስቀል እዚ። ንዝጠፍአ ዝመልስ ተስፋ ኣለዎ እዚ ቃል መስቀል እዚ። ንዝደኸመ ዘበርትዕ ሓይሊ ኣለዎ እዚ ቃል መስቀል እዚ። ንዘይኣመነ ናብ ምድሓን ከምጽእ ልቡ ክረትዕ ዝኽእል ከኣ ሓይሊ ኣለዎ እዚ ቃል መስቀል እዚ። ሃለሉያ። ስለዚ ኣሕዋተይ፣ ናብቲ ጽዋዕና ንጠምት። ስሌና ክብል ከም ዝሞተ ጎይታ፣ ስሌና ክብል ድማ ከም ተስአ ኣርሒቕና ኣይንጠምት ኣሕዋተይ። ከምዚ 2000 ዓመት ገይሩ ኢልና ኣይንሕሰቦ። እወ ከምኡ እንዲ ገይሩ፣ ነገር ግን ውዕይ ይኹን ኣብ ህይወትና። ከምዛ ሎሚ ተሰቕለልና፣ ከምዛ ሎሚ ዋጋ ከም ዝኸፈለልና። ሃለሉያ። እስከ ንኣምላኽ እንዳመስገንና፣ ምናልባት ንጎይታናን መድሓኒናን የሱስ ክርስቶስ ከም ግሊ መድሓኒኹም፣ ዘይተቐበልኩም፣ ብሓቂ ሞይትኩም ናበይ ከም ዝኸዱ ዘይትፈልጡ፣ ንዓኹም ዝኾነ ብስራት ኣለኒ። ምሟቱን ምትንስኡን ኣሚንኩም፣ ምስኡ ድማ ሕብረት ጌርኩም፣ ናይ ዘለኣለም ህይወት ድማ ክትወርሱ ጎይታ እንታይ ገብረኩም ኣሎ? ይጽበየኩም ኣሎ ኣሕዋተይ። ስለኻዩ የሱስ ሞይቱ፣ ስለኻይ ድማ ተንሲኡ፣ ስለ ጽድቅኻ ድማ ተንሲኡ። ስለና ሞይቱ፣ ስለ ጽድቅና ድማ ተንሲኡ። ስለዚ ድሕሪ ሞት ትንሳኤ ኣሎ ሓወይ። ድሕሪ ሞት ወይ ናይ ዘለኣለም ህይወት ወይ ናይ ዘለኣለም ገሃነም ኣሎ። ስለዚ ናይ ዘለኣለም ህይወት መታን ክንኣቱ፣ መታን ክትኣትዉ ኣሕዋተይ፣ ምስዚ ጎይታ እዚ፣ ናብዚ ጎይታ እዚ ክትቅበልዎ፣ ምስኡ ድማ ብሰላም ክትነብሩ፣ ንዑ ድማ ከም ግሊ መድሓኒኹም ኣብ ህይወትኩም ክትቅበልዎ፣ ህይወተይ ብኣ ትምራሕ ኢልኩም ከዓ ክትእመኑ እግዚኣብሔር ዕድል ህበኩም ኣሎ። ስለዚ ምናልባት ኣጋይሽ እንተለኹም፣ ነዚ ጎይታ እዚ፣ ነዚ መድሓኒ እዚ፣ ነዚ ኣብ መስቀል እተሰቕለለይ ስለ ህይወተይ ክብል ድማ ህይወቱ ዝሃበለይ የሱስ ክስዕቦ ይደሊ ኣለኹ ድብል ሓወይ ሓብቲ እንተሎ፣ ኢዱ ጥራይ የልዕል እሞኒ ክንጽልየልካ፣ ክንጽልየልኩም ጥራይ ኢና። እዛ መዓልቲ እዚኣ ግን ኣይትሕለፍኩም። እታ መዓልቲ ምድሓን ሕጅያ ይብል ናይ እግዚኣብሔር ቃል። ካብዚኣ ወፂኻ እንታይ ከም ትኸውን ኣይትፈልጥን። እሺ፣ ኩልና ብጎይታ ኢና ማለት እዩ። እቶም ንሕና ኩልና ብጎይታ ዘለና ድማ ነፍሲ ወከፍና ናብቲ ጽዋዕና ክርስቶስ ክንጥምት እግዚኣብሔር ይደልየና። ቃል መስቀል ነቶም ጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ ንምድሓን እዩ። ኣሜን። እግዚኣብሔር ባርኩም። ኢየሱስ ጎይታ እዩ። እግዚኣብሔር ስለ ህያው ቃሉ ይመስገን። እግዚኣብሔር ይመስገን እስኪ ንበል። እግዚኣብሔር ስለ ጎይታናን መድሓኒናን ኢየሱስ ክርስቶስ ተመስገን ንበሎ እስኪ። እግዚኣብሔር እስኪ ንባርኮ ስለቲ ጽቡቕ ውህበቱ። ሃሌሉያ። ኢየሱስ ጎይታ እዩ። ስለ ጎይታ ኢየሱስ ክርስቶስ ክብ ልብና ንማስዎ ኣሕዋተይ። እስኪ ንማስዎ በጃኻትኩም። ሃሌሉያ። ሃሌሉያ። ቃል እግዚኣብሔር ክዛረብ ከሎ ከምዚ ይብል፣ ንሱ ብሰንኪ ኣበሳና ቆሰለ፣ ብሰንኪ ሓጢኣትና፣ ብሰንኪ በደልና ኸዓ ተኸትከተ። ቆሰለ፣ ተኸትከተ። እንታይ ንክኸውን እዩ? ንሕና ሰላም እንታን ክንረክብ። መቕጻዕቲ ኣብኡ እንታይ ኮነ? ወረደ። ብስምብራቱ ድማ ዝሓወና ህዝቢ ኢና። እግዚኣብሔር ስለ ጎይታ ኢየሱስ ክርስቶስ ይባረኽ። ስለ እቲ ጽቡቕ ውህበቱ ይባረኽ። ሃሌሉያ። እግዚኣብሔር ይመስገን። ናብ ዝቕጽል መተንባህታ ክሓልፍ እየ። ጎይታ ኢየሱስ ይባረኽካ ፓስተር። ቤትካ ይባረኽ። ምድሓን ደቅኻ ድማ የርኢኻ። እግዚኣብሔር ይመስገን። ሓደስቲ ኣጋይሽ ንመጀመርያ ግዜ ዝመጻኹም ወይ ከዓ ነዊሕ ግዜ ጠፊእኹም ዝነበርኩም ሰላም ክትብሉና ሽምኩምን ካበይ ከም ዝመጻኹምን ወይ ከዓ ከም ዝተመለስኩም ክትነግሩና እንድሕር ትደልዩ ኮንኩም ሕፅር ብዝበለ። ሓደስቲ ጋይሽ ኣለኹም ዶ? ሰላም ክትብሉና። ኣብዝላ ብሩኽ ሓብተሽ። ኢየሩሳሌም ካብ ቶሮንቶ ኢልክኒ? ወርቅነሽ ደግነሽ እንኳዕ ብሰላም መጻኺ። እግዚኣብሔር ይባረኽ። እግዚኣብሔር ስለኺ ነመስግን። ካልኦት ኣለዉ ዶ? ተሜ ሓወይ ሰላም እስኪ ንብሎ። ባዕለይ ደኣ ሽመ እየ ነጊረ እምበር። ኣብዚ ኣለካ ብሩኽ። ጎይታ ባረኽኩም። ኣሜን። ሽመይ ራህዋ ፍስሃ ይበሃል። ካብ ኣዲስ ኣበባ እየ መፂአ። ወርሕን ክልተ ሰሙንን ገይረ። ኣብ ኣዲስ ኣበባ ዘለዉ ህዝቢ ኣምላኽ ከዓ ሰላም ይብለኹም። ኣሜን፣ ኣሜን። ራህዋ እንኳዕ ብደሓን መጻኺ። ሃሌሉያ። ኣብ ዘለካ ሓደ ሓውና። ተመስገን ሃይለ ካብ ቶሮንቶ። ተመስገን ካብ ቶሮንቶ። ርኢናዮ ንፈልጥ ኢና። ወቓሕ ይብለና ኣሎ። ሓዋ ንራሄል ሓብትና እዩ። ራሄል ነርስ በዓልቲ ቤቱ ንቢንያም ሓውና ምሉእኩም ጸዊዐኩም። እግዚኣብሔር ይመስገን። ካልኦት ኣለዉ ድዮም? ኦኬ፣ እንድሕር ዘየለና ናብቲ ዝቕጽል ክንከይድ ኢና። እምበኣር ከምዚ ዝበለ መንፈሳዊ መኣዲ እውን ኣብ ክችነርን ከባቢኣን ሙቭ ትገብሩ ይኹን ኣብኡ ዘለኹም ዘይሓበርኩም፣ ከምዚ መንፈሳዊ መኣዲ ኣብ ኩሉ ቦታ ኣብ በብዘለናዮ ክንሓብር ጽቡቕ ስለ ዝኾነ ቃል እግዚኣብሔር ክንሰምዕ ብኡ ድማ ክንብርትዕ ይግባኣና እዩ እሞ፣ ብራንች ዶ ክንብላ፣ ብራንች ኣብ ብርሃን ሰማይ ኣብ ክችነር ኣላ። ኣፍተርኑን ሰዓት 3 ዝጅምር ፕሮግራም ኣሎ። ሕተቱና ኣድራሻ ክንነግረኩም ኢና። ኣብኡ ከም ዘሎ ክትሓብሩ ማለት እዩ። እንተበቲ ኣብ ኩሉ ካብቲ መኣዲ ቃሉ ክንተርፍ ኣይግባኣን እዩ። ከነገልግልን ክንግልገልን መታን እዩ። እግዚኣብሔር ይመስገን። ክልተ ሕፅር ዝበላ መተንባህቲ ኣለዋና። መደብ ደቂ ኣንስትዮ ዝመጽእ ዘሎ ቀዳም ሰዓት 4 ኣለወን። ስለዚ መደብ ደቂ ኣንስትዮ ኣሎ ዝመጽእ ዘሎ ቀዳም ሰዓት 4 መጺኽን ኩላትክን ክትሓብሩም ንዓና እውን እንተተፈቒድልና ክንሓብር ክንፍትን ኢና። እግዚኣብሔር ይመስገን። ካልእ ዝመጽእ ሰንበት ድራር ጎይታ ኣለና። ድራር ጎይታ ማለት ድማ ጎይታና የሱስ ክርስቶስ ባዕሉ ዝሰርዓልና ጽቡቕ ስርዓት እንታይ ንምዃን ነዚ ሕጂ ዝተሰብከና ኣብ ክንዳና ዝተኸትከቶን ዝተቐጥቀጦን ዝቆሰሎን ዝሞቶን ዝኸፈሎን ዋጋ እንዝክረሉ ጽቡቕ ስርዓት ገይርልና ኣሎ። ስለዚ ተሃንጢና ንምጻእ። ካልእ ትረፍሲ ዋ ምስ ሓብረት ኣሕዋተይ ኮይነ ዝዝክረላ ዕድል ተፈጢራ ኣላ እሞ ሎም መዓልቲ ሰንበት ኣይተርፍን እየ፣ ይቕሬታ። ካልእ መዓልቲ ተደሊኹም ኦቨርታይም ክሰርሕ እየ። ካልእ መዓልቲ ተደሊኹም ኣላ። ስለዚ ንጎይታ ብሕብረት ኮይነ ክዝክር እየ ኢልና ብትግሃት ክንመጽእ ክንጎይ። ኣብኡ ዘሎ በረኸት መወዳእታ የብሉን። ንህይወትን ንዘላለማዊ ክብርን ዝኸውን ኣሎ። ኣብቲ ምዝካር ጎይታ ንጎይታ ምቁጻር ማለት እዩ። ሃሌሉያ፣ እግዚኣብሔር ይመስገን። ስለዚ ካልእ ዘሎ ኣይመስለንን። እቲ ስሩዕ መደባትና ከም ዘለዎ እዩ። ሓንቲ ድማ ከዘክራ ዝደሊ፣ እቶም ዝጥዕመና ወይ ከዓ ግዜ ዓዲግና ኣብ ናይ ጸሎት ግዜ ናይ ዓርቢ ብዝያዳ ኣብ ናይ ዓርቢ ኣብዚ ንሕበር። ሰዓት 7 ዝጅመር ኣሎ። ሓደስቲ ዘለኹም ክሳዕ ዳምዳም ትብሉ ስራሕ ትረኽቡ፣ ብጸሎት መሳኹቲ ሰማይኩም ክትከፍሉ ኣብዚ ምጹ ኣሕዋተይ። ንምጻእ ሰማያትና ንኽፈት። እግዚኣብሔር ይባርኽኩም። ሃሌሉያ። ፓስተር ባህታ ዕድመካ። ቴሌፎን ዝጠፍአት ኣላ፣ ዋላ ተወከሱኒ ክሳዕ ዘለኹ ወይ ንመርሃዊ ክህበ። እግዚኣብሔር ዝተመስገነ ይኹን። ከመይ ውዒልኩም? ክብሪ ንኣምላኽ ስለ ዝጸንሓና ግዜ ንኣምላኽ ነመስግኖ። ስለቶም ዝመጻእኩምን ኣጋይሽ ከዓ ንእግዚኣብሔር ነመስገን። ሓብትና ደግነሽ ከዓ ስለ ዝረኣኹ ደስ ኢሉኒ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ከምቲ ዝመጽእ ዘሎ ሰንበት ኣብዚ ድራር ጎይታ ተሰሪዑ ዘሎ፣ ከምኡ ከዓ ኣነን ፓስተር ግርማይን ኪችነር ክንከይድ ኢና። ኣብኡ እውን ብተመሳሳሊ ግዜ ድራር ጎይታ ክንሰርዕ ኢና። ኣብኡ ከዓ ኣገልጊልናዮም ክንምለስ ኢና ማለት እዩ። እግዚኣብሔር የስፍሓና ኣሎ። ኣምላኽ ዝተመስገነ ይኹን። ኣብኡ ዘለዉ ኣሕዋትና ኣብ ዝኾነ ሕብረት ድዩ ማሕበር ዘይከዱ ኣብኡ ይእከቡ ኣለዉ። ተጊሆም ከዓ ይዓዩ ኣለዉ። እቶም ኣሕዋት ብጸሎትና ንዘክሮም። እግዚኣብሔር ይመስገን። ስለዚ ሎሚ ዘገልገሉና ቅዱሳን ኩሎም እግዚኣብሔር ይባርኮም ክብል እፈቱ። ብሓቂ፣ ብስውር ይኹን ብግሉጽ ማለት እዩ። እግዚኣብሔር ጸጋ የብዝሓልኩም። ክብሪ ንኣምላኽ። ኩላህና ተሲእና ክንጽሊ ኢና። እስኪ ነመስግኖ እስኪ ኣሕዋተይ፣ ንጎይታ ነመስግኖ። ኣብዚ ዘለና ኩላህና ከምዚ ክንገረና ዝጸንሐ ብቓሉ ጎይታ ኢየሱስ ኣብ መስቀል ብዝኸፈሎ ዋጋ እዩ። እቲ ናይ መስቀል ቃል በድራሻና ናባና ስለ ዝመጸ እዩ። እግዚኣብሔር ካብ ዘለዓለም ንዓኺ ንዓኻ ይፈልጠካ። ኣብ ምዱብ ግዜኡ ኸዓ ንሓቁ ንወዱ ገሊጽልካ። ብኡ ምድሓን ብምርካብ ከኣ ዕርቂ ምስ ኣምላኽ ረኺብካ። እግዚኣብሔር ይመስገን። እስኪ ስለዚ ነመስግኖ። ክቡር ዕጫ፣ ባህ ዘብል ዕጫ። ኣነ ክሞቶ ዝግብኣኒ፣ ኣነ ክፍረዶ ዝግብኣኒ፣ ናተይን ናታትኩምን ኣበሳ ኩሉ ኣብቲ ጻድቕ ጎይታ ጸዓኖ እዩ ዝብለና። ንሕና ጽድቂ ኣምላኽ ኮይንና ክንርከብ፣ እቲ ሓጢኣት ዘይገበረስ ሓጢኣት ገበሮ፣ እቲ ሓጢኣት ዘይፈለጠስ ሓጢኣት ገበሮ። ዘገርም ነገር እዩ። ዝገርም ነገር እዩ። ናይ እግዚኣብሔር ምሕረት፣ ናይ እግዚኣብሔር ሕያውነት፣ ናይ እግዚኣብሔር ለውሃት፣ ናይ እግዚኣብሔር ፍቕሪ ልዕሊ ኣእምሮና እዩ ኣሕዋተይ። እግዚኣብሔር ከነመስግኖ ባህ ከኣ ክብለና ይግባእ። ክንሕጎስ ይግባእ። ንዘለዓለማዊ ህይወት እተጸዋዕና ሰባት፣ ሽምና ኣብ መዝገብ ህይወት ዝተጻሕፈ ሰባት፣ እግዚኣብሔር ዝጓስየና ሰባት፣ ኣምላኽ ዝጥንቀቐልና ሰባት። ሃሌሉያ፣ ሃሌሉያ። ኣብ መስቀል ብዝተኸፍለ ዋጋ ብኸምኡ መሰል ውልድነት ዝረኸብና እግዚኣብሔር ይመስገን። ሃሌሉያ። እንታይ እዩ ሎሚ ልብና ዘኽብድ? እንታይ እዩ ሎሚ ዘጨንቐና? እንታይ እዩ ሎሚ ኣእምሮና ዝሕዘና? ንክርስቶስ እኳ ካብ ሃበና ኩሉ ምስኡ ሂቡና ኣሎ እዩ ዝብል። ኩሉ ኣየናይ ይዓቢ? ክርስቶስ እኮ ዓቢ። ኣብ ዓመፅ ከለኻ፣ ኣብ ሓጢኣት ከለኻ ክርስቶስ ሂቡካስ እቲ ካልእ ዘድልየካ ነዚ ህይወት እዚ ደኣ እሞ ክንደየናይ፣ ክንደየናይ ኣብዚሑ ዘይህብ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦና ኣብ ጎይታ ብኢየሱስ ስም ነመስግነካ ኣለና። ንስኻ ኣቦ ዘለዓለም ስለ ዝኾንካ፣ ኣቦ ምሕረት ስለ ዝኾንካ፣ ኣቦ ኩሉ ምጽንናዕ ስለ ዝኾንካ፣ እግዚኣብሔር ኣምላኽ ብዓይኒ ምሕረት ስለ ዝጠመትካና፣ ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ፣ እግዚኣብሔር ፍቕሩ በዚ ንዓና የርኢ ኣሎ ተባሂሉ ኣሎ እሞ፣ ብሓቂ ስለ ዝግብኣና ኣይኮነን። ዝግብኣና እንታይ ምዃኑ ጸቢቑ ርድኣና እዩ እግዚኣብሔር። ንስኻ ግን ፈቲኻ ነቲ ሓደ ወድኻ፣ ነቲ ቅዱስ ወድኻ፣ ነቲ ብሉጽ ወድኻ ኣብ ክንዳና ክመውት ስለ ዝፈቐድካ፣ በዚ ኸኣ ናባኻ ክንቀርብ ትብዓት ስለ ዝረኸብና፣ ኣቦ ኢልና ክንጽውዓካ እግዚኣብሔር ካባኻን ብኣኻን ስለ ዝኾነልና፣ ወዲእካ ናብዚ ስለ ዘእተኻና እግዚኣብሔር ነመስግነካ ኣለና። ነቲ ክርስቶስ ዝፈጸሞ ግብሪ ንሕና ሓንቲ ነገር እኳ ኣይመላእናሉን። ሙሉእ ምድሓን ብወድኻ ብኣኻ ስለ ዝኾነልና ነመስግነካ ኣለና። ኣታ ኣባና ሰናይ ግብሪ ዝጀመርካ ክሳዕ መወዳእታ፣ ክሳዕ ምግላጽ ጎይታና ኢየሱስ ክትፍጽሞ ይከኣለካ እዩ እሞ ክብሪ ንህበካ ኣለና። እግዚኣብሔር ነመስግነካ ኣለና። ንሽምካ ልዕል ነብሎ ኣለና። ንውድሰካ ኣለና። ኣብ ላዕሊ ኣብ ሰማይ ኣብዚ እውን ኣብ ምድሪ ንዓኻ ዝመስል የለን እግዚኣብሔር። የለን። ኣምላኽ ሓቂ ርእስኻ ስለ ዝገለጽካልና፣ ናብ ፍልጠትካ ስለ ዘምጻእካና፣ ቤተሰብካ ስለ ዝገበርካና፣ መዋርስቲ እቶም ዝሓለፉ ቅዱሳን ናይ እምነት ኣቦታት ስለ ዝገበርካና፣ እግዚኣብሔር ኣምላኸይ ነመስግነካ ኣለና። ብሓቂ ኩሉ ሳዕ ጽውዓና ክብረቱን ርዝነቱን ከነስተውዕል፣ ተገብረልና ነገር ኩሉ ሳዕ ክንዝክር፣ ኣብቲ ንስኻ ትደልየና ቦታ ጸኒዕና ደው ክንበል፣ ነቲ እተዋሃብናዮ ኸዓ ኣጽኒዕና ክንሕዝ፣ እግዚኣብሔር ካብ ማዕበላት ናይዛ ዓለም እዚኣ፣ ካብ ናይ ጸላኢ እኩይ ውዲት ንስኻ ብስልጣን ስምካ ከሊልካ ጉዕዘና ክንውድእ ስለ ትረድኣናን ስለ ትድግፈናን ነመስግነካ ኣለና። ጎይታይን ኣምላኸይን፣ እዚ ዝበርሃልና ሓቂ፣ ዝተገብረልና ነገር ንኻልኦት ኣብ ጸልማት ንዘለዉ ኸዓ እግዚኣብሔር ኣምላኽ ብርሃንካ ክንነግር፣ ፍቕርኻ ክንነግር፣ ምድሓንካ ክንነግር ትብዓትን ጾርን ሃበና ንብል ኣለና። በዚ ነገር እዚ ክንተግህ እግዚኣብሔር ኣምላኽ ትጣዓምናዮ ፍቕርን ሰላምን ነታ ኣብ ጭንቀትን ኣብ ጸበባን ዘላ ነፍሲ ምክፋል ክከኣለና እግዚኣብሔር ነፍሲ ወከፍና እዚ ጾር እዚ ኣብ ልብና ይኽበድ እብል ኣለኹ። ጎይታይን ኣምላኸይን ስለቶም ሎሚ ዘገልገሉና ቅዱሳን ኩሎም እግዚኣብሔር ደጊመ የመስግነካ ኣለኹ። ንስኻ ኸዓ ጎይታ ንዓኻ ከኽብሩ ንህዝብኻ ከገልግሉ ፈትዮም ኣለዉ እሞ ንስኻ ኸዓ ብዘድልዮም ዘበለ ኣገልግሎም ንብል ኣለና። ጎደሎኦም ኩሉ ንስኻ ምላእ ንብል ኣለና። ሃረርታ ልቦም ኩሉ ከም ፍቓድካ ፈጽም ንብል ኣለና። እግዚኣብሔር ስለ ዝሰማዕካና ነመስግነካ ኣለና። ኣቦና ስለ ዝኾንካ እግዚኣብሔር ስለ ተሓልየልና ድሓንና ስለ ትደሊ። ሃሌሉያ። ክብሪ ኩሉ ንዓኻ ይኹን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸዓ ይሃብኩም። ብናይ ትንሳኤ ህይወት ተመላለሱ። ብናይ ዓወት ህይወት ተመላለሱ። ብናይ ፍቕሪ ህይወት ተመላለሱ። ንክርስቶስ ብምምሳል ተመላለሱ። ጸጋ እግዚኣብሔር ኣብ ልዕሌኹም ይዕዘዝ። ካብ ክፉእ ዘበለ ሕያወይቲ ኢድ ኣምላኽ ትኸለልኩም። ኣብ ግሊ ግሊኡ ተሰወሩ። ኣብ ቤትኩም ብሩኻት ኩኑ። ኣብ ስራሕኩም ብሩኻት ኩኑ። በእምሮኹም ብሩኻት ኩኑ። ዘርእኹም ኩሉ ይባረኽ። ትሕዝቶኹም ኩሉ ይባረኽ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ። Zillow helped me land this Airbnb listing. Yes, Zillow. Here's the craziest. ዝሕዞ ዝሰኣነ ኣብ ቤትን ኣብ ደገን ብኹሉ ዝተሓለለ ብርክኽ ኢለን ይወልዳ ካብ ትጻረን እውን ይዓርፋ ከም ዝብል ቃሉ ዝንብርከኽ ንየሱስ ኣሚኑ ትጾሩ ይለግስ ከም ግመል ተበቲኑ።